أضعفه ومناظر أساس ግርመቱ ጀላል أرؤوني كحسبوكم كبدت ديبي سفلال. أضعفه ومناظر أساس عبوت وجلال أرؤوني كحسبوكم كبدت ديبي سفلال. ባጽዕ ሓማል ኣንሳሪ ተስትህላ ጽምበላ ትትኣንገዳ ከም ሓዳር ወንወርዳ ከም ሱረት እግላ ዓላ ለካድም ወእግላ ዓላት ለወራት ምን ሰኖታ ሰመያ ዳህላክ ብሕልዎ ሓራት። ባጽዕ ዓጀል ውለት በሓር እብ ኬር ቦላ ብሸራ። ክልልታ ኣውልያ ዓብድልቃድር ዲብ ገራር ሼክ ኣለሚን ሼክ ስዒድ ሲዳ ኻሽም ላዕዛን ባጽዕ ጋሻ ይትወንን ሰብ ኖስ ልባዎ ኣግዋር ምን ክል ኣካ መጽዋ ግልምዔሸት ወክሳር። ባጽዕ ዓጀ መንበ ሰምሃር ረካ ገብኣቱ ዓማር። أضعفه ومناظر أساس عبوت وجلال أرؤوني كحسبوكم كبدت ديبي سفلال. ዝኸበርኩምን ዝኸበርክንን ተኸታተልቲ ሆርን ኦፍ ኣፍሪካ ቲቪ፣ ከመይ ቀኒኹም? ናይ ሎሚ መደብና ካልኣይ ክፋል ብዛዕባ ተዘክሮታት ንእስነት ኤርትራውያን ኣብ 50ታት 60ታት ምስ ብጻይ ደረስ ኣርኣያ ክኸውን። መርሓባ ብጻይ ደረስ፣ ከመይ? መርሓባ ዓብደልቃድር፣ ከመይ ቀኒኻ? ቤነ ቤነ፣ ጽቡቕ ኣሎና። ገለ እቲ ናይ ቀዳማይ ክፋል ብዛዕባ ተዘክሮታት ዝገበርናዮ ብዙሕ ማለት ተኸታተልቲ ሆርን ኦፍ ኣፍሪካ ገለ ረሲዕኹም ቦታታት ዘይተገለጸ ኣሎ ኢሎም ማለት ሓቢሮምና ነይሮም። ስለዚ ማለት ቁሩብ ፍርቂ ሰዓት ብዛዕባ እቲ ዝጀመርናዮ ቀዳማይ ክፋል ክንቅጽል ኢና። ካልእ ኸዓ ብዛዕባ ሎሚ ንዓኻ ዕድል ክበካ እየ። ብዛዕባ እቲ ሰፊሕ ቃለ መሕተት ምስ ብጻይ ፊሊፖ ቦቮ ዝገበርካዮ ብቋንቋ ጥልያን፣ ገለ ኸዓ ተርጉሙልና ዝብሉ ብዙሓት ስለ ዘለዉ ኤርትራውያን ኣይተረዳእናን። ፊሊፖ ሲ ይፈልጥዎ እዮም፣ ግና ማለት ብዛዕባ እቲ ትሕዝቶ እንተትገልጹልና ኢሎም። ሎሚ ኸዓ በዚ ኣጋጣሚ ንስኻ ጥልያንን ትግርኛን ጽቡቕ ጌርካ ትፈልጥ ስለ ዝኾንካ ክተብርሃሎም ንተኻተልትና እናበልኩ መርሓባ ክብለካ ፈቱ። እቲ ዕላል ናይ ብሓቂ ንዓይ ዘይኮነስ ብዙሓት ኤርትራውያን ኣብ ዕድመና ዘለዉ፣ ኣብቲ ምሳና ኣብ ትምህርቲ ዝነበሩ፣ ኣነ ኸዓ ገሪሙኒ፣ ካብ ዝተፈላለየ ኩርናዓት ዓለም ደው ኢሎም፣ ገሊኦም ኸዓ ብጽሑፍ፣ ሕጂ ኸዓ ተስፋ ንገብር ረኺብና፣ ብሓባር ኸዓ ከምዚ ናይ ክላስ ሚቲንግ ክንገብር ተስፋ ገብር። ሕጂ ንስኻ ኸ ከመይ ረኺብካዮ? እንታይ ነይሩ እቲ ግብሪ መልሲ ነቲ ተዘክሮታት ብዛዕባኡ ዝገበርናዮ፣ ብዛዕባ ባጽዕ ስፔሻሊ ከመይ ይመስል? ኦኬ፣ ሕጂ ብባጽዕ ክንጅምር፣ ድሓር ናብ ፊሊፖ ክንሓልፍ ማለት እዩ። የስ። ኦኬ፣ ባጽዕ ሕጂ ንሕና ተወሊድናላ ዓቢናላ ኣብቲ ዘርከብናሉ እዋን ተቐባል ጋይሽ፣ ተቐባል ሓድሽ ዝመጸ ካብ ዝተፈላለየ ብሄራት መን እዩ፣ ካበየናይ ዓዲ፣ እንታዋይ እዩ መበቆሉ፣ ገለ ዘይገድስ ጋሻ ተመጺኡ ክብረት ኣለዎ። ኣብ ቤት ሻሂ ይኸይድ፣ ኣትፈደል ይበሃል። ኣትፈደል ንቐደም በል ማለት እዩ ብሓጺሩ። ግን ዓዲ ጋይሽ ስለ ዝኾነት፣ እቲ ሓደ ካብቲ ናታ መፈለጥታ ዓዲ ኣትፈደል እያ ትፍለጥ። ፈደል ካልስ ከዓ ዝሰተኻዮ ሻሂ ወይ ዝቆረስካሉ ሸሓንፉል ድሮ ተኸፊሉ ዝጸንሕ ጽቡቕ እዋን እዩ ነይሩ እቲ ግዜ እቲ። ሕጂ ባጽዕ ብመሰረቱ ጥራሕ ካብቲ ንሕና ዝነበርናሉ እዋናት ከይኮነ፣ ኣብቲ ግዝኣት ጥልያን እውን ምስ ተጀመረሉ፣ ግዝኣት ጥልያን ንባፅዕ ብ1885 ዓመተ ምህረት እዩ ሒዝዋ። ብ1890 ከዓ ዲክሌር ገይሩ። ግዝኣት ናይ ኤሪትራ ኣብ ትሕቲ ቁፅፅርና እዩ ዝብል ገይሩ። ሕጂ ኣብቲ እዋን እቲ ጥልያን እውን ከለዉ ህዝቢ ኤሪትራ ካብ ከበሳ ንባፅዕ እዩ ዝመፅእ ነይሩ ሃዲሙ። ምክንያቱ ወራራት ነይሩ፣ በዞም ራእስታት ካብ ትግራይ ዝመፁ፣ እንስሳታቱ ወይ እኽልታቱ ዝምቱ። ሕጂ ሃዲሙ ዕቑባ እዩ ዝሓትት ነይሩ። ግዝኣት ጥልያን እውን በዚ ኣጋጣሚ እዚ ክኣቱ ከሎ ብዙሕ ፀገማት ኣይረኸበን። ያውም ተቐባል ናይቲ ኣዚሎ ፖሊቲኮ ሕጂ ተባሂሉ ዝፅዋዕ እዚ ኣዛይል ተቐባሊ ናይ ዝውረሩ ኣካላት ኤሪትራውያን ኣብ ባፅዕ መፂኦም ዝዕቆብሉ ዝነበሩ እዩ። ስለዚ ባፅዕ ከዓ ከም ወደብ መጠን ኣብ ሓደ ስትራቴጂክ ቦታ ስለ ዝኾነት ናይ ቀይሕ ባሕሪ መሕለፊ ካብ ኤውሮጳ ሜዲተራንየም ስጋብ ኦቺያኖ ኢንዲያኖ ንታሕቲ ዓዲ በዚ ኣስያ ኣውስትራልያ ገፅካ ትኸደሉ ናይ ሴንተር ናይ ኮመርስ እያ፣ ሴንተር ከዓ ናይ ሚሊታሪ ሴንተር ከዓ እያ። እቲ መተሓላለፊት ስለ ዝኾነት ንሱ ከዓ እዩ እቲ ፀገም ኣብ ኤሪትራ ኩሉ ደላእያ ኩሉ ሃጊኣ ስለ ዝኾነ እቲ ሰላም ብቐሊሉ ዘይረኸበሉ ህዝብና። ሕራይ ደረስ፣ ሕጂ እንታይ መስለካ? እቲ ሰብ ተዓዛባይ ማለት ባፅዕ ክትብል ከለኻ እቲ ድሕሪ ናፅነት እዮም ሓድሽ ካልኣይ ወለዶ ደቅና ባፅዕ ሕጂ ክሪኦ ከለዉ ከመይ ትመስል ነይራ ኣብ 50ታት 60ታት ክሳብ ሕጂ ስእሊ የብሎምን። ስለዚ ብሓባር ሓንቲ ንእሽተ ቪድዮ ኣላ። ኣብቲ ግዜ 1952 እቲ ሕብረተሰብ እንታይ ይመስል ነይሩ፣ እቲኣ ከተማ ከመይ ትመስል ነይራ? ከምዚ ሕጂ ንሕና ኩሉ ሻብ ተዘክሮታት ናትና ኣብ ባፅዕ ኣብቲ ሴንተር ዘይኮነስ ኩሉ እቲ ባሕሪኣን ደሴታት ዘሎ። ሕጂ ሓንቲ ፊልም ሰሪሓ ነይራ 1952 ሶፊያ ሎሪን ካብ ጥልያን መፅያ። እቲ ሕብረተሰብ ብሓባር ከመይ ነይሩ? ሕጂ እዚኣ ብሓባር ክንርእያ ቀሲልና። ቪድዮ ነምበር 1 ፕሊዝ። 20 giugno 1952, ore 16, arrivo a Massaua. Comandante? Comandante, posso venire a visitare la città con lei, se non disturbo i suoi piani? Sì, ma leviamoci da questo sole. الله أكبر، الله أكبر. أشهد أن لا إله Buongiorno, Ali Gassim. Oh, è molto tempo che non ci vediamo, buongiorno, eh? Come stai? Sono contento di rivederti. Ho bisogno di parlarti. Sicuro tanto tempo. Sei arrivato dall'Italia? Sì, sì, sì. Bene, allora andiamo a casa mia. Sì, andiamo. Sì, fratello, tu puoi andare dove vuoi, ma con due o tre persone al massimo. La gente delle isole è gelosa del suo lavoro e anche diffidente. Andrai con uno dei miei sambuchi. Questo è Hussein. صاحبي زي أخويا، هو يشتي يجي معاك، أنت توديه معاك، أو روح قدام وقرب الصندوق، ويعني كل شيء تبسطه، هو يعني يشتي يجي هناك، وبعدين تقرب الصناديق والجمل. فهمت؟ حاضر يا سيدي. Farete un tragitto via terra per evitare il giro intorno alla scogliera di corallo. Hussein penserà ai portatori. Va bene, ti ringrazio. Arrivederci. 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 ሕራይ፣ እዚኣ ቪድዮ ሕጂ እቲ ከምቲኣ ንስኻ ዝገለጽካያ ሕጂ ወደብ ስለ ዝኾነት ባጽዕ፣ እቲኦም ኩሎም ዝተፈላለየ፣ ንስኻ ሕጂ ካብ ከበሳ ኢልካ፣ ዋላ ካብ ጋሽ በርካ ይኹን፣ ካብ ኩሉ ዝተፈላለየ፣ ካብ ደንካልያ፣ ኣብኡ ይመጹ ነይሮም። ብዛዕባ እቲኣ ወደብ ስራሕ ማለት ወሃቢት እያ። ሓንቲ ካብቲ ስራሕ ትዝክሮ እንተኾንካ ቶካ ትበሃል። ቶካ እቲኣ መራክብ ክትመጽእ ከላ እቲኦም ዘራግፉ መዓልታዊ ክሰርሑ፣ ዋላ ሕጂ ካብ ባጽዕ ዘይኮነስ ካብ ወጻኢ ካብ ሕጡብሎ ክሳብ እምኩሉ ኣብኡ ማለት መርከብ ክትመጽእ ከላ 300-400 ሰብ የስርሑ ነይሮም። እዚ ሕጂ ንስኻ ንሕና ኣርኪብናሉ ኢና። እቲ ግዜ ቶካ ዝበሃል ጥልያን ከኣ ኣብኡ ብዙሓት ነይሮም። ኣብቲ ግዜ ስሰታት ንሕና ኣብ ትምህርቲ ከሎና ካብኡታት ቁሩብ ሕጂ ንስኻ እንተ ትገልጾ ማለት ጽቡቕ እዩ። ኣብ ባጽዕ ሕጂ እቲ ንብረት ንኤሪትራ ዝኣቱ ብወደብ ስለ ዝኾነ ዝኣቱ ብዙሓት ካምፓኒ እየን እውን ነይረን ኣብኡ። በዓል ጀላትሌ ሃንኪ፣ ቢጋ፣ ደማርሶ ወዘተ ዝበሃላ ብዙሓት ናይ እዞም ኩሎም ጥልያን እዮም። እወ፣ እዚ ናይ ፎርዋርድ ሺፒንግ ፎርዋርድ ዝገብራ፣ እዚ ስፔዲሲዮኔሪ ዘሳልጣ ናይ እንታሹ ሰብ ከዓ ኣብኡ፣ እቲ ቀንዲ መብዛሕትኡ ሰብ እቲ ናይ ኢድ ሰራሕተኛ ኣብ ናይ ቶካ ናይ ምርጋፍ ኣቑሑት ናይ ምጽዓን እውን ኣቑሑት ኣብ ካምዮን ኮነ ወይ ኣብ ኮንቴይነር እውን ካብኣ ኣራጊፍካ ኣብቲ ዝመጸ ናብ እንታሽሙ ምግባር፣ እዚ ስራሕ ብዙሕ ዕድል ትህብ ዝነበረት ስለ ዝኾነት፣ ብዙሕ ሰብ ዋላ ካብ ማሕረስ ዝነበረ ወይ ኣብ ከተማ ኣስመራ፣ መንደፈራ ገለ ዝነበረ ንስራሕ ዝደሊ ናይ ስራሕ ቦታ እያ ነይራ። ምኽንያቱ እታ ዓዲ ብጥልያን ጥራሕ ዘይኮነ ዋላ ብኦቶማን፣ ብቱርኪ ዘበን እቲ ኣርት ናታ፣ እቲ ናይ ገዛውቲ ቢልዲንግ ኮንስትራክሽን ክትርኢ ከለኻ እቲ ኣርት እቲ ናይ ኦቶማን እዩ። ናይ ቱርኪ ዘበን ዝነበረ ዝተጀመረ ስራሓት ህንጻታት እዩ። ጥልያን ምስ መጸ ኸዓ እታ ቀዳመይቲ ከተማ ዘማዕበላ ባጽዕ እያ። ባጽዕ ቴሌፌሪከ እውን ከይተረፈ እዚ ናይ ኣቑሑት ካብ ወደብ ናይ ቴሌፌሪከ ነስመራ ይኸይድ ነይሩ። ብጀካ እዚ መገዲ ባቡርን እዚ መገዲ ጽርግያ ኣብ በዓል ዶጋሊ ኮስቲ፣ quello che costi ዝብል ብላቲኖ ኩስታ፣ ብዙሕ ዋጋ ዋላ ይወድእ ክስራሕ ኣለዎ ዝብል ንክነብር ስለ ዝደሊ ነበረ ግዝኣት ጥልያን ዝሰርሖ ምዕብልቲ ከተማ እያ። ኣብቲ እዋን ናይ ጥልያን ዝነበሮ ብጣዕሚ ስራሓት ነይሩ። ዝኾነ ስራሓት ናይ ንግዲ፣ ባራት፣ ሬስቶራንቲ፣ ሊዶ እውን ነይሩ። እቲ ናይ መርከብ ሞቶስካፍ ንዝክሮ ኢና። እዞም ጠላይን ብሕልፊ ኣብ ባጽዕ መጺኦም እዚ ብሞቶስካፍ ተጎቲቶም ኣብዚ ሱርፌስ ገይሮም ክኸዱ ከለዉ ብጣዕሚ እቲ ምዕቡል ዝኾነ ናይ መናፈሻ ቦታ እዩ ነይሩ። ከምኡ እውን ኢዞላ ቬርደ ባርካታት ዝመላለሳ ነይረን፣ ብዙሕ ስራሓት እውን ነይሩ። ስለዚ ከም መናፈሻ ሓደ ሰብ ባጽዕ በጺሐ መጽየ ክብል ከሎ ካብ ኣስመራ ከምዚ ዓቢ ነገር መናፈሻ በጺሑ ዝመጸ እዩ። ከምኡ እውን ሕጂ እቲ ኩነታት ደኣ ዕንቅፋት ኮይኑ እምበር በዓል ዳህላክ እውን ኣብኡ ኢንቨስትመንት ጀሚርና ኢና፣ ከም ንፈልጦ ኩላህና። ግን ብሕጂ ክምዕብል እውን ተስፋ ኣለና። ኣብዚ ሕጂ ተስፋ ኣለና። ወቲኣ ፊልም ሕጂ እንታይ ገሊጻ ነይራ? እቲ ብጥልያን፣ ብቋንቋ ጥልያን ተረዳእክዎ ሕጂ ካብቲኣ ፊልም ብሓባር ዝረኣናያ። ብጽሕ ኢሎምሲ ንሳ ዓይኖም ጥልያንሲ ነቲ ደሴታት ይድህስስዎ ነይሮም። ሃብቲ ከም ዘሎ ከዓ ይፈልጡ እዮም ማለት። ቀደም ቅድሚ 1000 ዓመት ዝተበገሰ እዩ እኳ ልኡል ጀዋህር ገለ መለ ዝበሃል። እቲኦም ኣቦሓጎታትና ኣብኡ ማለት ይነጥፉ ነይሮም፣ ፍሉጥ እዩ። ሕጂ ኣብዚኣ ኮንቨርሴሽን እቲ ዘረባ ወዲ ዓዲ ተቐቢልዎ ዘርእየካ እቲ ጠባይ ናይ ኤርትራውያን ማለት ብቋንቋ ጥልያን "Questo è mio fratello"፣ ነቲ ጥልያንሲ እዚ ሓወይ እዩ። ሕጂ ንስኻ ኢለዮ ኢኻ ነዚኣ ኢዞላ ምሳኻ ተማላእዮ ኢኻ፣ በቲኣ መርከብ ንእሽቶ ጌርካ ተማላእዮ ኢለዮ ኢኻ፣ ሓውና እዩ። ከምዚ እኳ ወላ ገዛእቲ ከለዉሲ እቲ ህዝቢ የርእየካ እቲ ጠባይ በቲኣ ቋንቋ ጥልያን ዝሰማዕናያ ሕጂ፣ "Questo è mio fratello"። ኣብዚ ዳህለክ ዝሰበሩ ዕርክነት ገይሮም ማለት እዩ። ዳህለክ ክኸይድ እዩ ንስኻ እለዮ ዝብል ኣብኣ ከምዚ ጠባይ ነይሩ። ስለዚ በዚ እዚኣ እንታይ ዘኪረትኒ መስለካ? ምሳና ዝነብሩ ዝነበሩ ኣርጀንቲኖ፣ ሲኞር ባጋኔሊ፣ እቲኣ ማኪና ዝነበረቶ ኣንቲክ እኳ እያ። ቅድሚታ ባር ሰቦያ ኮይኑ ኣብኣ ኩሉ ሻብ ቡን እናገበረ ንሕና ካብ ትምህርቲ ምስ መፀና ምስኡ ንዕልል፣ ገለ መቑሽሽ ይህበና ነይሩ። እዚ ሕጂ በዓል ብዙሓት ነይሮም ጥልያን። ገለ እንታይ ኣሎ ዳሃዮም ሕጂ? ገሊኦም ተመሊሶም። ኢትዮጵያ ውግእ ምስ ተጀመረ ሲ ኩላ ጥልያን ስፔሻሊ ባፅዕ ዝነበሩ በዓል ዳኒማርኪ፣ ሬጋል፣ እዚ ኩሉ ሱፐርማርኬት ዝነበሮ፣ ወ ዳኒማርኪ ዶቶረ ዝነበረ፣ ዶቶሬሳ በዓልቲ ቤቱ። እዚኦም ኩሎም እንታይ ኣሎ ዳሕራይ ምስቲኦም መማህርቲ ናትና ሕጂ ናብኦም ክንምለስ በዓል ሓንቲ ስእሊ ረኪበ ኣለኹ፣ ባድረ እምቤርቶ። 37 ዓመት ኣብ ባፅዕ ገይሩ፣ ዳሕራይ ከዓ ንኣፍሪቃ ተቐይሩ፣ ድሕሪኣ ከዓ ተመሊሱ። ሕጂ I don't know እንታይ ኣሎ ዳሃዮም ሕጂ ብብዝሒ ንዓዲ ጥልያን ስለ ዝተምሃሩ ንስኻ ከዓ ይቕረታ ግበረለይ ኣብቲ ናይ 1969 ወፂእኻ ኢለ ንስኻ ኣሪምካ ነርካ፣ ግና I'm sorry፣ ንስኻ 1973 ኢኻ ካብ ዓዲ ዝወፀኻ፣ ክሳብ ኣብኡ ነርካ። እዚኣ ይቕረታ ግበረለይ፣ እቲኣ ማለት ተሓዋዊሳትኒ እቲኣ። ዋላ ሓንቲ ፀገም የለን። ኣነ ሕጂ ኣሪምካዮ ስለ ዝኾንካ እንታይ ኣሎ ዳሃዮም ሕጂ? ኣነ ኩሉ ሻብ ሰምዕ እየ በዓል ባድረ ኣንጀሊኮ ምስ ተመለሱ ሲ ኩሉ ሻብ ኮኔክሽን ናቶም ምስ ኤርትራውያን ቀፃሊ ነይሩ ኣሎ ከዓ። ከምዚ ሕጂ ዳሕራይ ክንኣትዎ ኢና። እቲኦም ላይክ ዝገበሩ፣ ኮሜንት ዝገበሩ ብቋንቋ ጥልያን ኣንብቦ ነይረ። ዝገርመካ እዩ። እዚኣ እንታይ ኣለካ ሓበሬታ ብዛዕባ እዚኦም ምሳና ኣብ ኤርትርያ ዝተወለዱ ኣብኡ ዝዓበዩ እንታይ ኣለካ ዳሃዮም? ሕጂ እቶም መብዛሕትኦም እኮ እቲ ዕድመ ስለ ዝኸደ ልዕሊ 80 ዓመት እዮም። ንሕና እኳ 70 ዓመት በፂሕና ቆልዑ ከለና ኢና ንፈልጦም። ሕጂ እቲ ዕድመ ስለ ዝደፍኡ ገሊኦም ብህይወት ክህልዉ ይክእሉን እዮም። ገሊኦም ግን ንዝክሮ እንድዒ ተኸታቲልካዮ እንተኾንካ ሓደ ኣነስ መበቆለይ ኣብቲ ዓዲ ክኸይድ እየ ኢሉ፣ ኣብኡ እውን በዚ ናይ ቪድዮ ገለመለታት ይረአ ነይሩ። ሓደ ሽማግለ ጥልያን እዩ። ኣብኡ ከይዱ ስጋዕ ዝነብሕ እዚ ሞሽን ኮይኑ ኖ እቲ ናይ ቀደም ተዘክሮታት፣ እዚ ማልድ ኣፍሪካ ዝበሃል ቀንዲ እቲ መሰረታዊ ብዙ ቦታትና ማልድ ኣፍሪካ ሲ ሕማም ናይ ኣፍሪካ ማለት እዩ። ኣብ ሃገርና እቲ ናይ ህዝብና ጠባያት ናይ ተቐባበልነት ኣብቲ ፅቡቕ ምቹ ሃዋሁ ዋላ ብክላይመት ስለ ዝረኽቡ ኣይርስዕዎን እዮም። ሕጂ እውን ኣብ ሓደ ሓደ እዚ ናይ ሶሻል ኔትወርክ ኣብ በዓል ፌስቡክ ዝረኣኽዎ እዞም ጠላይን ሓንቲ ንእሽተይ ክላብ ደልያ ዝማሪኒ ኣዲስ ኣበቢኒ ዝብሉ ኣለዉ። መሰረት ናይ ኣቦታቶም ናይ ኣባሓጎታቶም ይዝርዝሩ ኣለዉ። ሓበሬታት እውን ይወሃብ እዩ። ሓንሳብ ሓንሳብ ኣብዚ እዩ ነይሩ፣ ኣብዚ እዩ ነይሩ ክፈልጡ ደልዩ። ንሳቶም ጥራሕ ዘይኮነ እቶም ኣብኡ ነበሩ፣ ሕጂ ደቆም ደቂ ደቆም እውን ብኣኣቶም ይሓቱ እዮም። እቲ ናይ ኣባሓጎኦም ናይ ታሽሙ ታሪክ ክፈልጡ ዝደልዩ። ሕጂ ኣብ ፓድረ ኣንጀሊኮ ናህና መምህር ዝነበረ ቢልካለይ ዓሪፉ እዩ፣ ሞይቱ እዩ። ነብሱ ምሓር። ብዙሓት እውን ዝዓረፉ ኣለዉ። ኣነ እውን ንባዕለይ ናይ ብሓቂ ተትረኽቦም ወይ ገለሲ ኣብዚ እዋን እዚ፣ እዚ ዕድሜና እዚ ፅቡቕ ነይሩ በሃላ እየ። ግን መብዛሕትኦም ብህይወት እውን ክህልዉ ኣለዉ ኢለ ኣነ ኣይግምትን። ግን ሓንቲ ነራ ኮሜንት ገይራ ነራ ኣብቲ ናትካ ምስ ዶክተር ፊሊፖ ቦቮ ዝገበርካዮ ልዕሊ 80 ዓመት እዩ ዕድመይ ኢላ ፅሒፋትልካ ነይራ። ኣብ ሮማ ኣላ ኢልካ ነይራ። እወ፣ ሲኞራ ዩጀንያ ሓንቲ ኣብ ሮማ ትቕመጥ ዓባይ ሓብትና እያ። ናይ ብሓቂ እቲ ዕድሚኣ ገዲፍካ መንእሰይ እያ ብሓንጎላ፣ ብተሓሳስባኣ፣ ብገለ ኣብ ኩሉ ተሳታፊት እያ። ክዳን ሓበሻ ገይራ እያ ትቐርብ። ብመንነታ እውን ትኾርዕ እያ፣ ብኤሪትራውነታ። ብጥልያን ጥራሕ ዘይኮነ፣ ጥልያንን ኤሪትራውን ኣለዋ፣ ኢታሎ ኤሪትሪያ። ግን ናይ ብሓቂ ተኸታቲለዮ እሞ፣ እቲ ናይ ቀደም ሕቶኹም ኣዕጋቢ ኮይኑ ረኺበዮ፣ ዋላ ናይ ፊሊፖ ቦቮ እውን ኣዕጊቡኒ ኢላ። ፊሊፖ ቦቮ ሕጂ ምሳና ካብ ዝጅምር ድሮ 12፣ 13 ዓመቱ ኮይኑ ካብ ዝጠብቀና። ኣብቲ መጀመርትኡ እውን በዓል ኣነ ኢና ተፋሊጥናያ ነርና። ኣብዚ ፒዛ እዩ ዝቕመጥ። ሕጂ ንሱ ናይ ብሓቂ እዩ ጥልቕ ኢሉ ከጽንዖ ፈቲኑ። እቲ ናሕና ካብቲ ንሱ ዝተዛረቦ እውን ናይ ቅንዕና ናይ ኤሪትራውያን ሓቅነት ሒዙ ኸይድ ከም ዝኾነ፣ ልክዕ ከምዚ ወዲ ሃገርና ኮይኑ ከም ኤሪትራዊ ኣጸቢቑ ኣጽኒዕዎ፣ ተመርዒዎ ከዓ ነቲ ጉዳይና። ተመርዒዎ ክብለካ ከለኹ ሲ ፕሮፕዮ ከም ናቱ ገይሩ፣ ከም ናይ ጉዳዩ ኮይኑ። ኢንፋክት ኣብዛ ኤሪትራስ ኣብነታዊት ንሓዳስ ኤሪትራ ናብዚ ዝመጽእ እንድዩ ዘሎ። ሕጂ እቲ ኤሪትራ ብነብሳ ብእግራ ክትከይድ ትደሊ ሃገር እያ። ክሳዳ ዘይተድንን ሃገር ምዃና፣ ናይ ካልእ ሰብ፣ ናይ ካልእ ጎረቤት ሃብቲ ወይ ገለ ከም ዘይትደሊ፣ ብቕንዕና ከም ትኸይድ፣ እዚታት እዚ ኩሉ ናይ ብሓቂ ኣብቲ ናሕና ዲባት ስለ ጽቡቅ ገይሩ ተረድኦ። ብቐዳማይ እውን ጽቡቅ ገይሩ ዘርዚርዎ እዩ። ንሱ እዩ ዝዝርዝሮ ነይሩ እቲ ኩነታት። ዋላ በዚ ሕጂ ጽኢልካ ዝንፋሕ ዘሎ ንፕሮፓጋንዳ ካብ ዝሞቱ ኣካላት ስኢልካ ብነብሶም ባዕላቶም ናይ ነብሲ ቅትለት ገይሮም ኤሪትራ ድስትታት መጺኦም ይቐትሉና ኣለዉ፣ የብሉና ኣለዉ። ከምዚ እቲ ንሱ ዝገብሮ፣ እቲ ንሳቶም ዝገብርዎ ነቲ ዓለም ለኻዊ ከብሉ ዝደልዩ ዘለዉ፣ ኣብኢታት እውን እቲ ትርጉም ዝነበሮ። እዚ ስኢልካ ናይ ሓቂ መሰረት ዘይብሉ ምንፋሕ ኣብ ሶሻል ሚድያ ውዒሉ ሓዲሩ ክፍለጥ እዩ። ዋላ ኣብ ኢትዮጵያ እውን ንብዙሕ እዋናት ኤሪትራ ሰላም ትኸልኣና ኣላ። ዋላ ኣብ ኢትዮጵያ መፅያ ኣብቲ ናይ ኣዲስ ኣበባ ህውከትን ታሽሙን ትገብር ኣላ ኢልካ ምኽሳስ ነይሩ። ዋላ ኣብዚ ናይ ሶማል እውን ምስ ሸባብ ኢዳ ትእቱላ ኣብ ብዙሕ ቦታታት እዩ እቲ ናይ ምክፋእ፣ እቲ ናይ ዓለም፣ ኣብዚ ናይ ዓለም ለኻዊ ፕሮፓጋንዳ ሓቂ መሰረት ዘለዎ ዘይኮነ፣ ዝኾነ ሰብ ድላዩ ስለዘ ግን ውዒሉ ሓዲሩ እቲ ሓቂ ይወፅእ እዩ። ስለዚ እቲ ሓቁ ቀዳማይ ኣብ ኢትዮጵያ ሕጂ ተመስኪሩሉ ኣሎ። ካብ ሕጂ እውን ንሕና እቲ ናህና ቁሩብ ትንክፍ ኣቢለልካ ነይረ፣ ሽዑ ኣብኣ ክመፀካ እየ ደረስ፣ ኣብኣ ክመፀካ እንድየ ሕጂ ኣብቲኣ ጉዳይ ትማሊ ኣብ ሆርን ኦፍ ኣፍሪካ ቲቪ ርኢኻ ትኸውን እቲ ፕሮግራም ናይ ሃዋሾን ዝበሃል ብፃይና ኣቡበከር ሓጂ ሓሰን፣ እሱ ምሳና ነይሩ፣ ኣብ ዲያስፖራ ኣብ ጀርመን ይነብር ነይሩ። ኣዝዩ ማለት ሰሓቢ እኳ እዩ እቲ ፕሮጀክት፣ ብዛዕባኡ ርኢኻ ኣለኻ። ንስኻ ኸ ኣብኣ ከኣቱ ሕጂ እዚኦም ደቂ ዓዲ ኩሉ ሻብ የመኽንዩ ነይሮም፣ ዕድል ኣይረኸብናን፣ ዓድኻ ተመሊስካሲ ፕሮጀክት ክትገብር ኣይትኽእልን ገለ ይበሃል ነይሩ። እዚ ተኣምር እዩ። ካብ ዕለት፣ ካብ 2015 ጀሚሩ እቲ ምዕባለታት ካብ ባዶ እኳ ጀሚሩ ኣብ ምንታይ በፂሑ ከም ዘሎ ርኢና። ንስኻ ኸ ፕሮጀክት ነይራትካ ባፅዕ ናይ ሰዓት ማለት፣ ብዛይ ኣብኡ ኣብ ኣስመራ ኣብኡ ጌርካዮ ነርካ። ሕጂ እቲ ቀደም ምኽንያት 20 ዓመት ኣይ ሰላም ኣይ ኩናት ኣብኡ ስለ ዝነበርና ሃገር ኩሉ ኣብ ምክልኻል ሃገር ኣብ መኸተ እኳ ተፀሚድና ነርና። ሕጂ ግና እዚ ምኽንያታት የለን ማለት። ሕጂ ፕሮጀክታት ሒዙ ሓደ ጠቕሊልካ ምምላስ ዘይኮነስ ብቐስ ብቐስ ከምቲ ኣቡበከር ዝገበራ እንታይ ሓሳብ እንታይ ጌርካ ነርካ? ሕጂ ከዓ ንመጻኢ እንታይ ትሓስብ? እወ፣ ኣነ ሕጂ ኣብዚ ናጽነት ምስ ረኸብና ካብ 91 ኣብ ባፅዕ፣ ልክዕ፣ ኣነ ኣብዚ ናይ ኮንስትራክሽን እዩ ነይሩ እቲ ናተይ ኣተኩሮ፣ ብሕልፊ ከዓ ኣብዚ ናይ ኤሌክትሪካል ሲስተም። ሕጂ ኣብ ባፅዕ፣ እዚ 95 ዓመተ ምህረት ጀሚርና ኢና ክንዘራረበሉ ጀሚርና። ወዲ ዓንዱ ዝበሃል ከንቲባ ነይሩ ኣብ ባፅዕ። ባፅዕ፣ yes። ባፅዕ ሕጂ ርኢኻ፣ ፀሓይ ካብ ሰዓት 5 ትሒዛ ስጋብ ሰዓት 8:30 9 ፀሓይ ኣላ። መብራህቲ የድልዮን እዩ እቲ ፅርግያ። ግን ኣብ ባፅዕ ካብ ሰዓት 8 እዩ ዝጠፍእ ነይሩ እቲ መብራህቲ። ሴዳው ማንዋል እዩ ነይሩ ኖ። ሕጂ ምሸት ከዓ ሰራሕተኛ ክወፁ ከለዎ ቀልጢፎም የጥፍእዎ፣ ግን ስጋብ ሰዓት 9 ኣየድሊን እዩ እቲ ምውላዕ እውን ነይሩ። ሕጂ ነዚ ኤነርጂ ሴቪንግ ብዝብል ኣተሓሳስባ ሓንቲ መፅናዕቲ ገይረ ኣቕሪበሎም ነይረ። ንሳ ከዓ ኣብ ጥሮታ ከነእትዋ፣ ኣብ ጨረታ ከነእትዋ ተባሂሉ ጨረታ ኣትያ፣ ኣነ ባዕለይ ተዓዊተላ ማለት እዩ ኣብታ ጨረታ። ኣብኡ ኢንስቶል ጌርናዮ። ካብ ውሽጢ ባፅዕ ስጋዕ ዓማተረ ብኮንታክተር ማግኔቲክ፣ እዚ ምስ ፎቶሴል ናታ፣ ፎቶቼሉ ይበሃል፣ ካብ ፓደባ፣ ካብ GM ኢና ምፅዮ። ኢንስቶል ጌርናዮ። ሓንቲ እዚ ኮንታክተር ማግኔቲክ ማለት ፀሓይ ክትበርቕ ኮላ፣ ከምዚ ልክዕ ፎቶቼሉ ኣላ፣ ከምዚ መሳዕሊት ሪኢኻ፣ ፀሓይ ምስ ተወቕዐት ትጠፍእ፣ ን40 ፓሎታት ተጥፍእ ማለት እዩ። ብከምዚ እቲ ናይ ኤነርጂ ሴቪንግ ስጋዕ ሎሚ እውን ኣሎ፣ ዝሰርሕ ኣሎ። ድሕሪኡ ዋላ ኣብቲ እዋን እቲ ኣብ ዓሰብ እውን መድለየ ገለ ዝበሃል ነይሩ፣ ግን እዚ ኩነታት ናይ ወያነ ኣርኪቡ 98። ከምኡ እውን ሓንቲ መፅናዕቲ እዚ ናይ ኢንስታሌሽን ናይ ብፓይፕ ጌርካ ናይ ጋስ እውን መፅናዕቲ ገይረ ነይረ። ከምዚ ኣብ ገዛኻ ኣብ ዝኾነ ሃገር ታሽሙ ገይሩ ወይ ዕትሮ ዓቢ ጌርካ ኣብ ደገ ብቲዩብ ጌርካ ኣብ ኪቸን ናትካ እቲ ጋስ ተብለሉ። ሕጂ ኣብ ሃገርና ዘሎ ግን ዋላ ብመንግስቲ ደረጃ ብዕትሮ በዚ ቦምቦለ ኢሉ ተፀዊዑ ዘብል ኣብዚ ጥቓ ኒያላ ዘሎ ፋብሪካ ብኡ ስለ ተጀመረ ኣብኡ ብዙሕ ተቐባልነት እውን ኣይረኸበን እቲ ነገር። ምክንያቱ ነቲ ዕትሮስ ቁሩብ ተወዳዳሪ ኮይኑ ተረኺቡ። ግን እቲ ዝማዕበለ እቲ ሓሳባት ሲ ፅቡቕ እዩ ነይሩ። ኣብ ዝመፅእ እዋን እውን ክቐርብ ይኽእል እዩ ማለት ሲ፣ እቲ ናይ ጋስ ኩነታት ብቦምቦለ እውን ሓደገኛ እዩ ንባዕሉ። ኣብዚ ኤውሮጳ ድሮ ተሪፉ እዩ። ዋላ ኣብዚ ቁሩብ ካብ ከተማታት ውፅእ ዝበለ ዕትሮ ዓብዪ ኣብ ሓደ ታሽሙ ጌርካ ብፓይፕ ጌርካ ቆፃሪት ጌርካ ልክዕ ከም ኤሌክትሪክ ኣብ ገዛኻ ኮንሱም ትገብር ወይ ናይ ማይ ኮንታቶረ ጌርካ ትገብሮ ኢኻ። ተስፋ ክግበር። እዚኣ ካብዚኣ ናይ ወሃሾን፣ ወሃሾን ማለት ብቋንቋ በዳዊት ካልቸር ማለት እዩ፣ ባህሊ ወይ ሃገረይ ማለት እዩ ብትግረ ክትብላ ከለካ። እንታይ ክንመሃር ንኽእል? ንሱ በቲ ሓሳባት ቀሪቡ ዘሎ ንሕና ካብ ወፃኢ፣ ንሱ ሕጂ ኣብ ኤሽያ ኣብ ኢንዶኔስያ ኮይኑ እቲ ኩሉ እምንታት ገለመለ ኣብኡ ፀሪቦም ብኮንቴነራት የምፅኦ። ግና ንሱ ካብ ደገ ዝመፅእ ሲ ምስ ናትና ባህሊ ክነዛምዶ። እቲ ማተርያል ዋላ ሕጂ ኣሎ እንድዩ፣ ኢንዱስትሪ ኣሎ ኣብ ኤውሮጳ። ግና ሕጂ እቲ ኢንዱስትሪ ኣብኣ ከላ ከይተቐምጣ፣ እዚ እኳ እቲ ጌጋታት ኣብ ኣፍሪቃ ዝተገበረ። ሕጂ ንስኻ ኣምፂኻ ሲመንስ ተምፅእ ከም ሲመንስ ትቕፅል። ሕጂ ንሱ እንታይ ይገብር ኣሎ? በቲ ህንፃ እቲ ኖሃው ኣብ ወፃኢ ዘሎ ኢንዶኔስያ ይኹን ኣብ ካሊእ ምስቲ ባህልና ማለት ሕጂ ርኢኻ እቲ ገዛውቲ ዝስራሕ ዘሎ ከም ኣግዶ ዓይነት እቲ ማተርያል ካብ ደገ ይመፅእ። ግና እንታይ ንምሃር ካብዚኣ ትማሊ ዝረኣኻያ ሰዲደልካ ነይረ፣ ኣብ ሆርና ከዓ ርኢኻያ ትኸውን። እንታይ ክንምሃር ንኸውን ካብዚ ምዕባለታት ሕጂ ኣብ ሃገር ተጀሚሩ ዘሎ? ንሱ እንታይ መስለካ፣ እቲ ዝኾነ ናይ ግዝያዊ ኣብ ቴክኖሎጂ ተመርኮሰ ብእምኒ ፀሪብካ ኮነ ወይ ፓርኪንግ ክትገብር ከለኻ ንዕኡ ነቲ ፓርክ መናፈሻ ኮይኑ ዝተማልአ ክኸውን፣ እዚ ናይ ኣርኪቴክቸራል ዲዛይን ክተኣታቶ። ገሊኡ ግን ተሰሪሑ መፅእ። ምክንያቱ ኣብ ሃገርና ሕጂ እቲ ክንግንዘቦ ዘለና ዋላ ፋብሪካ ተተኺሉ ናይ ኤነርጂ ዝተማልአ ናይ ኤነርጂ ሲስተም የብልናን። ማለት ዋላ እታ ናይ ኣስመራ ዝነበረት ንክትማላእ ቅድም እቲ ትሕቲ ቅርፂ ክዳሎ ኣለዎ። እኹል ዝኾነ ናይ ኤሌክትሪክ ሓይሊ ዘሎ፣ እኹል ናይ ማይ ዘሎ ክንቅርብ ክንክእል ኣለና። እቲ ናይዚ ሓውና ብፃይና ኣብዛ እዋን እዚኣ ኣፅኒሑ እዚ ስነ ሃገረ ይጠቅም እዩ ዝብል ናይ ብሓቂ ዝተባባዕ እዩ። ምክንያቱ ኣቡበከር እወ ዝተባባዕ እዩ። ምክንያቱ እቲ ኩነታት ኩሉ ኤሪትራዊ በብናቱ ሴክተር ኣብ ናይ ኬሚካል እውን ገፅና ክንከይድ ንኽእል፣ ኣብዚ ናይ ኤሌክትሪካል ኢንስታሌሽን እውን፣ እዚ ናይ ገመድ ናይ ገለ ፋብሪካታት ብከምኡ እቲ ሃገር በብዓቕሙ ንዕኡ ተመክሮ ዝገበረ ሰብ መፅናዕቲ እንተእትዩ ሃገር ብከምዚኣ ክትምዕብል ትኽእል። ኣብተን 7 ዓመታት እኮ ኣብ ሃገርና እንተስተውዒልና እቲ ኣነ ብዙሓት እየ ተዓዚበ። ገሊኡ ብናይ ፋብሪካ ናይ ባስታ ገይሩ ብማኪና ዘእተወ ኣሎ። ሕጂ ጠጠው ኢሎም ዘለዉ ኣለዉ ብዙሓት ኣሕዋትና። እቲ መኻዚን ሰሪሖም እቲ ማኪና እትዮም ግን ገሊኦም ናይ ጫማ ዘእተዉ ኣለዉ እውን ኣብ ሃገር። ገሊኦም እዚ ናይ ኤሌክትሪክ እውን ገመዳት ብፕላስቲክ ዝተሸፈነ እዚ ዋይር ወይ ኬብል ዝብል ጀሚሮም እዮም። ሕጂ እቲ ብከምዚ ዓይነታት ዝተጀመረ እቲ ሰላምን ርግኣትን ስለ ዘይተረኽበ ኣብዛ እዋን እዚ ኣብዚ መድረክ እዚ ግን እዚ ናይ ፖለቲካ ኢኮኖሚካ ናይ ቁጠባዊ ናይ ቴክኖሎጂካዊ ቀልጢፍና ክንምዕብል እንድሕሪ ኮይንና እዚታት ማለት ቁሩብ ዓቕሚ ኣለና ዝብሉ ብዙሓት ከዓ ኣለዉ። ኣብ ወፃኢ ከይዶም ኤሪትራውያን ፅቡቅ ዕድል ዝረኸቡ ኣብ በዓል ኡጋንዳ ኣብ ገለ መለታት ዋላ ንፈልጦም ኣለዉ። ሽም ዘየገድስ ንምጥቃሱ ኣነ ኣብዛ 2012 ዝተገብረ ዋዕላ ወርሒ 8ን ወርሒ 12ን ኣብቲ ዋዕላ እቲ ፅቡቅ ተሳታፍነት ተረኺቡ እዩ። ኣብታ ቀዳመይቲ ወርሒ 8 500 ንኸውን ካብ ወፃኢ መፂና ተሳቲፍና። ብዙሕ ስራሓት ዝሰርሑ እውን ኣብቲ ዕላል ድሕሪ እቲ ጉባኤ ዝተራኸብናዮም ናይ ብሓቂ ኤሪትራዊ ኣብ ዝኸደ ከይዱ ቁም ነገር ይገብር እዩ። ሕጂ ኣብ ዘይሃገርና ከይድና እውን በዓል ጁባ በዓል ኡጋንዳ ብዙሕ ኣበርክቶ ዝገበሩ ኣለዉ። ሕጂ ድልየት ከዓ ኣለዎም ኣብ ሃገሮም ክኸዱ፣ እቲ ፍቅሪ ሃገር ኣለዎም። ንሕና ካብዞም እስራኤል ንላዕሊ ኢና እቲ ፍቅሪ ሃገር ኣሎ። ግን ነዚ መተባብዒ ክንፈጥረሎም ክንክእል ኣለና። ዋላ በዚ ሚድያ እውን ነዚ ናይ መተባብዒ ዝኸውን ፕላናት ወይ ድማ መገዲ ምስኣቶም ተሓባቢርና ንክንደፍኣሉ ኣወንታዊ እዩ፣ ባህላዊ ጠቃሚ እዩ ንሃገርና። ስለዚ እንታይ መስለካ ብፃይ ደረስ፣ ሶሪ ከይቋረፅኩኻ፣ እንታይ መስለካ እቲ ላክ ኦፍ ኢንፎርሜሽን፣ እቲ ሓበሬታ፣ እቲ ኣንፃር ኤርትርያ ዝነጥፉ ዘለዉ ብዙሓት እዮም። ምፅላም ማለት ኤርትርያ ሲ ብዘይ ውግእ፣ ብዘይ መሰለን፣ ዘይ ሰላም፣ ዘይ ርግኣት ንዑካ እና መልቲፕላይ ገይሮም ኣብቲ ሜድያ እናዘርግሑ እቲ ተራና ንሕና ሕጂ ኣብ ዜና ንነጥፍ ዘለና ኣብኣ ክንኣቱ ሕጂ እንታይ እዩ ተራና ንሕና ኣብ ዜና? ሕጂ ንስኻ እዚኣ ቃለ መጠየቅ ምስ ዶክተር ፊሊፖ ቦቦ ዘክበርካያ፣ ኣብ ኩሉ ዓለም ሕጂ ክትሓትት ከለኻ ኣብ ኣውስትራልያ፣ ኣብ ኒውዚላንድ ብዙሕ ፈተውቲ ኤርትርያ፣ መሓዞት ኤርትርያ ዝነበሩ ብዙሓት እዮም ኣብቲ ግዜ ገድሊ። ሕጂ ስምዒት ኣሎ እንታይ ዝብል ማለት ተረሲዕና ኢና ኤርትራውያን ሲ ኣብ ግዜ ገድሊ ምስኦም ንሕና ላዕልን ታሕትን እናበልና እቲ ጉዳይ ናይ ኤርትርያ ከዓ ንጣበቀሉ ነርና። ሕጂ ሲ ኣብዚ ዝሓለፈ 20 ዓመት ተረሲዕና ዝብል ሓቆም ከዓ ተረሲዖም ዘይኮኑስ ንሕና እቲኣ ጉዳይ እቲኣ ምክልካል ሃገር ማለት እዚኣ 20 ዓመት ዝሓለፈት ከም ዝረኣኻያ ሰንኪ ወራራት ኣብ ወያነ ዘካየደቶ እቲ ሃገር 100% ኣብ ዲያስፖራ ዘሎ ይኹን ኤርትራዊ ወላ ኣብ ውሽጢ ሃገር ዘሎ ጥራይ ምክልኻል ሃገር ከመይ ጌርካ ነዚኣ ሃገር ተድሕና ነይሩ እቲ ሓሳብ። ሕጂ እዚ ስምዒት ካብ ዓዲ ጥልያን፣ ኣነ ካብቲ ዘረባ ናቱ ሰብኣይ ከምቲ ንስኻ ዝበልካዮ ምሳና ተጓዓዘ ምስ ገድሊ ኤርትርያ ቨሪ ፋሚሊየር ምሳኹም ማለት ኣብቲ ስእልታት ዝረኣኽዎ። ሕጂ እንታይ ክግበር ይከኣል? ንስኻ ሕጂ ከም ደረሰ ኣርኣያ ብፃይ መተዓቢተይ ኩሉ ግና ሕጂ ብዓቢኡ ከዓ እዚ ሆርን ኦፍ ኣፍሪካ ኒውስ ቲቪ ወኪልካ፣ ጀሚርካ ኣለኻ እቲኣ ቀዳመይቲ ክፋል። እንታይ ክግበር ይከኣል ነዚኦም ሲ ተረሲዕና ዝብሉ ዘለዉ ንዕኦም ምብርባር፣ ንዕኦም እንደገና ከዓ ኮንታክት ጌርካ ንምቕራቦም ኣብዚ ማዕከን ናትና ዘይኮነስ ዋላ ንኤርትራ ሕጂ ግዜ ዝመፅእ ዘሎ ድሕሪ ቫይረስ ኮሮና ንዓዲ ክኸዱ ከዓ ምድላዋት እንታይ ክንገብር ንኽእል ክብል እዚኣ ሕቶ ናባኻ ገጥፋ። እወ፣ ንሕና ከም ኤሪትራውያን ካብ 1991 ሃገርና ንፀላኢ ብሓይሊ ናይ ወተሃደራዊ ሓይልታትና ጌርና ሰጒግና ኢና። ብዘይ ሓገዝ፣ ብዘይ ልመና፣ ብዘይ ናይ ሓደ ሓደ ደገፍ። ብድሕሪኡ ከዓ ሬፈረንድም ኣካይድና። እቲ ሃገር ከዓ ነፃ ሃገር ስለ ዝኾነ ጥልመት መፀና ኢልና ኣይተፀበየናየን ነርና። እቲ እፎይ ኢልና ንሃገር ኣብ ልምዓት ዝወሰድናሉ እዋን 7 8 ዓመት እየን፣ ካብ 91 ስጋዕ 98። ኣብዘን ዓመታት እዚኣተን ዝኾነ ኤሪትራዊ በብዓቕሙ ዝመፀ እቲ ናቱ ወፍሪ ኣካይዱ ግቡእ ግብሪ እንዳኸፈለ ነታ ሃገር እቲኣ ኣብ ሓፂር ዓመታት እቲ ፒል ናይ እቲ ሃገር እቲ ፕሮዶክቶ ኢንተርኖ ሎርዶ ንላዕሊ ሰጊርዎ እዩ። ካብ ባንክ ካብ ወፃኢ የድለየና ዋላ ካብ ካልእ ኣየድለየና። ብድሕሪ 98 ዝመፀና ተፃብኦታት ግን ናይ 2 ዓመት ውግእ ጀሚሩ ንሃገርና እንደገና ንምውራር ካብቶም ኣሚንና ብፆትና እዮም ዝበልናዮም ንሃገርና መፂኦም ኣብ ኣስመራ ተመሲሖም ኣብ ባፅዕ ከም ዝድረሩ ፈኸራ ገይሮም ነታ ሃገር ልክዕ ኣብ ትሕቲ ቁፅፅሮም ከእትውዋ እዮም ደልዮም ነይሮም። እዚ ምዃን ምስ ኣበዮም ብኣህጉራዊ ፍርዲ ቤት ተረቲዖም እቲ ባድመ ናይ ኤሪትራ እዩ ተባሂሉ ተፈሪዱ ከብቅዕ ኣብ ኢትዮጵያ እውን ሕጂ ይዘራረቡሉ ኣለዉ። ብናይ ሓሶት ነቲ ህዝቢ ኢትዮጵያ ፕሮፓጋንዳ ኣእሚኖም እዛ ሃገር እዚኣ እዛ ኤሪትራ እዚኣ ልክዕ ሰላም ከም ዘይትደሊ፣ ከም ትህውኽ፣ ከም ክትቅፃዕ ከም ዘለዋ ሓገዛት ከዓ ረኪቦም በተ ናይ ሓሶት ፕሮፓጋንዳኦም ካብ ሓያላን ሃገራን እንደገና ደገፍ ረኪቦም ኣብ ትሕቲ ፅንኩር ዝኾነ ናይ ፖለቲካል ፕሬስ ኢና ነርና። ኢንተርናሽናል ፕሬስ ብኣቶም ጥራሕ ዘይኮነ ብዓለም ለኻዊ እውን በዚ ናይ ዩናይትድ ኔሽን እቲ እገዳታትን እቲ ታሽም ሕጂ ነዚ ንምምካት እሞ ከዓ ርእስኻ ከየቕናዕካ ጠጠው ኢልካ 20 ዓመት ተቓሊስካ ብተፈላለየ መገዲ ሓድሽ ማህደር ተኸፊቱ ከዓ ሕጂ እናሃለካ እቲ ሓቅነት ናይ ኤሪትራ ይወፅእ ኣሎ። ምክንያቱ እቶም ሓሰውቲ እቶም ንኢትዮጵያ ገዚኦም ሕጂ ኣብዚ እዋን እዚ ከዓ መፂኦም ድስትን ሸሓንን ይሰርቁና ኣለዉ፣ ከምዚ ኢልካ ናይ ሓሶት ፕሮፓጋንዳ ዝገብርዎ ዘለዉ ተመስኪሩሎም እውን ኣብዚ ሓፂር እዋን ናይ ዓለም ለኻዊ ተዓዘብቲ ኣትዮም እዞም UNHCR መስኪሮምሉ እዮም። እቲ ናይ ህዝቢ ትግራይ ዝረኽቦ ዘሎ ፀገም ንዓና ንኤሪትራውያን እውን ኣፀቢቑ ይስማዓና እዩ። ምክንያቱ እቲ ፀገም ንሶም ዝረኽብዎ ዘለዉ ንሕና ሓሊፍና ኢና እውን ካብኣቶም ንላዕሊ እውን ብክንደይ ብናፓን ብክለ ተጨፍሊቕና ኢና። ኣብዚ እዋን እዚ እውን ፀገምና ክኢልና ንኸይድ ነርና። ኣብቲ ናይ ምምዕባል ኣብቲ ናይ እንታሽም ኩላህና ሕጂ ኣነ ገዛይ መሬት ዓዲገስ ዘየስርሑ ንብል ኣነ ብውሽጠይ መዓስ እዮም ግን ክርድኦ ክፍትን ኣለኒ እቲ ኩነታት። ካብ ሕጂ ንንዮ ግን ኩላህና ነቲ ሃገርና ዝሓለፈቶ ፅንኩር ኩነታት ብወተሃደራውን ፖለቲካውን ብፀቕጥታትን ተረዲእና ኣብ ሓድነትና ኣሚንና እዚ ሱቕ ኢልካ ዳንኬራ ዝገብርዎ ዘለዉ ገዲፍና፣ ምክንያቱ ብዘይ ሃገር ቁም ነገር የለን። ቅድም እታ ሃገር እያ። እታ ሃገር ከዓ ቁማር ክብሉና ደልዮም ሸውዓተ ኢልናዮም ኣድሒናያ ኣለና። ሕጂ እውን ነዛ ሃገር ድሕነት ተረኺቡ ካብዚ እዋን እዚ ኩላህና በቲ ናይ ቁጠባዊ ብኸመይ መገዲ ክኽፈት ከም ዘለዎ ኩሉ እዩ ተቢሉ። መሃንድስ ዝኾነ ስርሑ ክኸይድ ኣይከኣለን። እቲ ክንግድ ዝደለየ ገና እዚ ንፈልጦ ኢና ኩላህና ነብስና ነብስማትና ኣብዚ ኩነታት ኢና ዘለና። ገዛ ክሰርሕ ዝደሊ ኣሎ፣ ካልእ ዝደሊ ኣሎ። ግን እዚ ብዓቕልን ብልዝበትን ካልእ እውን እንታይ ክንደፍኣሉ ዝግብኣና ሕጂ ከምቲ ዋዕላ ናይ 2012 ዝተገብረ ህዝቢ ሰሚናር ጌርካ ነቶም ሰብ በብጉዳዮም ናይ ነጋዶ ብናይ ነጋዶ ናይ ፕሮፌሽን ዘበሉ ብናይ ፕሮፌሽን ዋዕላ ተገይሩ እታ ሃገር እቲኣ ወዲ ሃገር ክሰርሓላ ወዲ ሃገር ከማዕብላ ክፍተን ክኽእል ኣሎ። ብናይ ሚድያ ከዓ ነዚ ዕቱብ መደብ ጌርካ ኣንፃር ነዚ ፕሮፓጋንዳ ዝግበር ዘሎ እቲ ሓቂ ከነውፅኦ ክንክእል ኣለና። ከምዛ ሕጂ ንዛረቦ ዘለና። እቲ ፕሮፓጋንዳ ብፃይ ፌስቡክ ሎሚ ሓደ ክፉት ኣቢሉ ዘድልዮ ይዛረብ። ሕራይ እቲ ፕሮፓጋንዳ ሰለስተ ኩርናዓት ትሪያንግል ዝኾነ እኳ ሕጂ ንሕና ብዛዕባ ወያነ ብዙሕ ተዛሪብና ኢና። ወያነ ከዓ ኣብቂዓ እያ ሕጂ ሚሊተሪ ይኹን ሞራሊ ይኹን ዋላ እቲ ፖለቲካሊ የለውን ተደምሲሶም። ንሶም ከዓ ንህዝቢ ኤርትርያ ዘይኮነስ ዋላ ንህዝቢ ትግራይ በዲሎሞ እዮም። እዚ ጃንታ እቲ TPLF ዝበሃል ንሱ እኳ እቲ ፀገማት ነቲ ህዝቢ ከዓ ተበዲሉ እዩ። ዋላ ህዝቢ ትግራይ ሕጂ ብምንታይ እዚ ኩሉ ብሰንኪ ኤርትርያ ዘይኮነስ ብሰንኪ እቲ ምርሕነት ኣብኡ ዝነበረ እቲ ህዝቢ ትግራይ ዘይኮነስ ህዝቢ ኢትዮጵያ ኩሉ ኣብኡ ዘሎ ተበዲሉ እዩ። 27 ዓመት ማለት ትሕቲ ቁፅፅር ናይ ወያነ እቲ ሪዛልት ከዓ ውፅኢት ናቱ ርኢና ኣለና። ካልእ ሸነኽ ከዓ እቲ ወራር ክጅመር ከሎ ኩሉ ሻብ ንሕና ገለ ኣሎ ዓው ኢልካ ክትዛረበሉ ዘይትኽእል ማለት ኣብ 1997 ኣነ ኣብ ዝተፈላለየ መደባት ኣቕሪበዮ ነይረ። እቲ ውዲት ማለት ከይተጀመረ ከሎ እቲ ወራር ላዕልን ታሕትን ምሳና ዝነበሩ ኣብቲ ውሽጢ ስርዓት ዝነበሩ ምሳና ማለት ኣብቲ መርሕነት ዝነበሩ ከዓ ንዕኦም ኣሚኖም እኳ እዚኣ ከም መስጢር ገይሮም ወሲዶማ ዝነበሩ ግን ኣብ ሱዳን ትሰምዓ ኢኻ ማለት ወራር ክካየድ እዩ ትዳሎላ እዛ ትግራይ TPLF ትዳሎላ ወራር ክትካየድ እያ። ተቃወምቲ ከዓ ኣብ ሱዳን ዝነበሩ ኣኪብካ ኣብ ውሽጢ ሃገር ከዓ ኣለውና ጥራይ ንስኹም ኣብኣ ሰጊርኩም ኣብ ኢትዮጵያ ሰጊርኩም ንትግራይ ከድኩም ሲ እቲ ወራር እንተተኻፊልኩም ፅባሕ እቲኣ ሃገር ክትርከብዋ ኢኹም ዝብሉ ነይሮም። እዚ ሕጂ እንታይ መስለካ ንሕና ቁሩብ ኩሉ ሻብ ደርጊ ስዒርና፣ ስርዓት ሃይለ ስላሴ ስዒርና፣ ወያነ ከዓ ተሳዒራ እያ። ግና ተወዲኡ ክትብል ኣይትኽእልን። ንሳ እቲ ብብረት ውግእ ተወዲኡ፣ ግና እቲ ጎስጓስ ኣንፃር ኤርትርያ እንደገና ሕጂ እና ሓየለ ይኸይድ ኣሎ። እዚኦም ተረፍ መረፍ ካብ ምስ ወያነ ኢድን ጓንትን ኮይኖም ዝሰርሑ ዝነበሩ ኣይሞቱን ኣለዉ፣ ዲያስፖራ ኣለዉ። ነዚ ንስኻ ትብሎ ዝነበርካ ክዕንቅፉ እቲ ቁጠባ ሰላምን ርግኣትን ከይመፅእ ኣብ ኤርትርያ ሲ ኩሉ ሻብ ሕጂ ምኽንያት ሓንቲ ካብቲ ምኽንያት ዝለዓል ዘሎ ኣንቢብካዮ ትኾነ ኣብ ዓዲ ጥልያን ኤርትርያ ሲ ኣብዚ ውግእ ኣብ ትግራይ ዝተኻየደ ኢደ ኣለዋ። ኤርትርያ ንትግራይ ወሪራ ብዙሕ ማለት ጀኖሳይድ ፈፂማ ኣንፃር ህዝቢ ትግራይ ዝብል ኣሎ። ኣበይ ይመፅእ ኣሎ እዚ? እዚኦም ብኤርትራውያን ኢና ዝብሉ ዘለዉ ከም ተቃወምቲ ኮይኖም ዝፅሕፍዎ ዘለዉ ለይትን መዓልቲ። ንሕና ሕጂ እቲ ተራ ናይ ንሰብ ንህዝቢ ኣብ ዲያስፖራ ዘሎ ንኩሉ የንብብ እዩ። ናትና ዘይኮነስ ናይ ካልእ ከዓ ይሰምዖ እዩ። ግና ቀፃሊ ነቲ ህዝብኻ ሲ እቲ ሓበሬታ ክትህቦ ከምዚኣ ትማሊ ዝፈኖናያ ብዛዕባ ናይ ዋሃሾን 70 ካብ ሚእቲ ኣብ ዲያስፖራ ዘሎ ኣይፈልጥዎን እዮም። ፕሮጀክት ግና 2015 ተጀሚሩ እዩ። ከምኡ ተመሳሳሊ ከዓ ብዙሕ ፕሮጀክታት ኣሎ ሕጂ ዘይተቐስ እቲ ድኽመት ናትና ዘሎ ኣብቲ ኣብ ናይ ዜና ደኣ እምበር ፕሮጀክታት ብዙሕ ኣሎ። ኣብ ዓሊ ግድር እንተኸድካ ኣብቲ ናይ ኣብ ባፅዕ ንርእሱ እቲ ፕሮጀክታት ዘሎ እቲ ህንፃ ተሰሪሑ ዘሎ ኣዝዩ ማእለያ ዘይብሉ እኳ እዩ። እዚ ከመይ ጌርና ንሕይሎ ሕጂ ንሱ እኳ እቲ ዘሎ ሕጂ ምሕያል ናይቲ ሃገራውያን ኣብ ዲያስፖራ ዘለዉ ዜና ኣዋሂድና ሲ ብሓባር ከመይ ጌርና እዚ ኩሉ ትገልፆ ዝነበርካ ሕጂ ኣቬላብል ንክትገብሮ ነቲ ተዓዛባይ ዳ ይቕበል እዩ፣ ናትካ ይቕበል፣ ነቲ ካልኦት ከዓ ይቕበል። ሕጂ ንሱ እካ እዩ ዘሎ። ኣብቲኣ ቀንዲ ጉዳይ ክንኣቱ ሕጂ ብዙሕ ናትካ ኢንተርቪው ወይ ቃለ መሕተት ምስ ፊሊፖ ቦቮ ዝገበርካዮ ብቋንቋ ጥልያን ስለ ዝነበረ ብዙሓት ኣለዉ ማለት ኣይተረዳእናን ዝብሉ። ብዛዕባ እንታይ ነይሩ ሕጂ ፅብቕ ኣቢልካ፣ እቲ ብጥልያን ዝተኻየደ ቃለ መጠይቕ እንታይ ነይሩ፣ ሕቶታት መልሲ ናቱ እንታይ ይመስል ነይሩ፣ ብዛዕባ እንታይ ከዓ ነይሩ ብዓቢኡ ክትገልፀልና ዕድል ክህበካ እየ። ቀዳማይ ኣብዛ ዝጠቐስካያ፣ ኤሪትራ ኣብዚ ኲናት እዚ ተሳቲፋ ኣላ፣ ገለ መለታት ዝበሃለሉ ኩነታት ዋላ ብመንግስቲ ኢትዮጵያ ኮነ ዋላ ኣብቲ ሜዳ ንሳቶም ዝብልዎ ዘለዉ ኣብ መቐለ ኣብ ገለ ኣትዮም ኣለዉ ገለ ሓደ ከም ጭብጢ ኣርእዮም ኣይብሉን። እቲ ተንኮል ዝደልይዎ ነበሩ ነቶም ስደተኛ ኤሪትራውያን ኣብኡ ዝነበሩ ናይ ኤሪትራ ወተሃደራት ኣምሲልካ ኣትዮምና ንምባል ሓደ ግሩፕ ንምፍጣር እዩ፣ ካልእ ኣይኮነን። ግን ኣነ እቲ ሕቶይ ዋላ ነዞም ሰማዕትና ናብ ኤሪትራ እዚ ሎንግ ወይ ሚሳይል ብዙሕ ግዜ ደርብዮምላ እዮም ኣብ ጥቓ ኣስመራ፣ ኣብዚ ጥቓ ኤርፖርት። ሕጂ እዚ ኣብ ጉድኣት ኣየብፅሓናን ኢልና ተዘሪቡ እዩ። ስለምንታይ እዮም ወርዊሮም ክበሃለሉ ዘይከኣል? ንምንታይ? ሓደ ሃገር እኮ እንድሕሪ ተወርዊሩሉ ሚሳይል መሰሉ እዩ እኮ ክከላኸል እውን ዋላ ተተኣቱ። ግን ኤሪትራ ጣልቃ ክትኣቱ ኣብ ካልእ ሃገር ኣይትደሊን እያ። ንሶም ዝደልይዎ ዘለዉ ነዚ ኤሪትራ ኣብ ውሽጢ ኣትያ እያ ንምባል እቲ ኮንፍሊክት ኢንተርናሽናል ኮንፍሊክት ክገብርዎ፣ ሕቡራት መንግስታት ክኣትዉ፣ እታ ነገር ወሊዖም ዓቕሚ ዘይብሎም ኣብኡ ነቲ ኲናት ጀሚሮም ነቲ ምክልኻል ናይ ኢትዮጵያ ከም ዝወግእዎ ተኣሚኖምሉ እዮም ባዕላቶም። ኣብዚኣ ዝመፀ ፈኸራታት እዚ ቅድሚ እዚ ኲናት እዚ ዝውርውርዎ ነበሩ ንሳቶም እዮም። ኣብዚኣ ይምፁ እሞ ኣብዚኣ ዝመፁ ክቕበሩ እዮም። ገለ መለታት ኢልካ ሱቕ ኢልካ ኣብ ጥራሕ ጎልጎል ፈኸራታት የብዝሑ ነይሮም። ንኲናት ኢልካ ተለሚኖም እዮም ከዓ። እዚ ንምንታይ ዘይዝረበሉ እንተኢልካ ሓደ ሰብ ኣብ ዝኾነ ናይ ዓለም ለኻዊ ፕሮፓጋንዳ ክገብር ወያነ ከዓ እዚ ኩሉ ዝዘረፍዎ ካብ ኢትዮጵያ ጅብኦም መሊኦም ሲ እቲ ገንዘብ ኣብ ምንታይ ከም ዘእትውዎ እውን ኣይፈልጡን እዮም ነይሮም። ንፕሮፓጋንዳ ግበሩልና ኢሎም ነዞም ብገንዘብ ዝሽቁጡ ንርኢናዮም ኢና። ዋላ እዚ ሴንተር ገይሮም ንኤሪትራ ኣብ መወዳእታ እዚ ህዝቢ ኤሪትራ እዚ ኣይጠቅምን እዩ ክብሉ ከዓ ብገርሆም ነታ ቪድዮ ወሊዖም ሰሚዕናዮም ኢና ኩላህና። እዚኣቶም ብገንዘብ እዮም ዝሰርሑ ዘለዉ፣ ብካልእ ኣይኮነን። ኤሪትራስ ክትሰዓር ኢና ንደሊ ከዓ ኢልካ እንታ ሽዋ ንዓማ ክትሰዓርሲ ንስኻ እንድሕሪ ተነፃፃሪ ወይ ነዚ ስነ መጎታዊ ኩነታት ኣለካ ኣንፃር እዚ ምምሕዳር ከም ኤሪትራዊ መጠን ጥፍኣት ናይ ሃገርካ ኣይትደሊን ኢኻ። ብፖለቲካዊ ገባብ እቲ ናትካ ሓቅነት ደረት ኣለዎ። ኣብዚ ግን እዚ ፕሮፓጋንዳ ዝግበር ዘሎ እዚ ኢና ከዓ ምስ ፊሊፖ ቦቮ ንዛረበሉ ዝነበርና ኣብዚ 27 ጀንወሪ ዘበልናዮ። ካልኣይ እዚ ናይ ኤሪትራውያን ሃገራዊ ሓድነት ኣብ ዝተፈላለየ ናይ ባህልታትን ናይ ብሄራትን እውን ብዘበን ጣልያን ከም ዝተጀመረ ኢና ንዛረበሉ ፀኒሕና ማለት እዩ። ኣብቲ ናህና ዘተ ዲስካሽን ብከምዚ ኢና እውን ንውሕ ኢሉ ምናልባሽ ታሹ ካብ ዘበን ጥልያን ጀሚርና ብከመይ ማዕቢሉ ስጋብ ኣብዚ እዋን እዚ እውን እቲ ምትሕልላኽ ኣብ ምንታይ በፂሑ ኣብ ዘሎ እዚ ኩሉ ኤሪትራዊ ዝፈልጦ እዩ። ግን ንዕኡ ኢና እቲ ዲስካሽን ኣዕሚቑና። ኣብ ዝመፅእ ዘሎ እውን ሕጂ ኣብዚ ናይ ኢታሊ ንካልኦት እቶም ምሳና ዝነበሩ ኮነ ተሓባበርቲ ወይ ድማ ትካላት ናይ መንግስቲ ኮነ ወይ ናይ ማሕበራዊ ኩነታት ናይ ኢምፕስ ብሓፂሩ፣ ምክንያቱ ሽግራት ኣለና ሕጂ ንሕና ኣብ ኤሪትራ ናይ ኣዴታት ኢለን ዝፅዋዓ እዘን ብግዜ ገድሊ ወርቀን ካብ ኩትሸአን ካብ እዝነን መንጢለን ወፈያታት ዝገብራ ነበራ። ኣብዚ እዋን እዚ ጥሮተአን ወሲደን ኣብ ዓዲ የእውያ ኣለዋ። እቲ ጥሮታ ብባንክ ኣመሓላሊፈን ኩሉ ግቡአን ዋላ ኣብዚ ዕድሚአን 80 ዓመት ሓሊፈን እንደ እፈይለን ብሰላም ዝበልዖ እቲ ገንዘበን እቲ ጥሮተአን 2 ዓመት ዝተዓፅዎ ኣለዋ፣ 3 ዓመት ዝተዓፅዎ ኣለዋ። ስጋብ ኣብ መነባበሮአን ይትንከፋ ኣለዋ። ገሊአን ብግቡእ በቲ ብሕጊ ዝፈቕዶ ካብ ባንክ ናብ ባንክ ኣቢሉ ኖን ብፀሊም ሸርፊ ብኦፊሻል በዚ ሕጂ ዘሎ እቲ ናይ ስኢልካ ናይ ፀሊም ሸርፍን ናይ ንግድን እውን መንግስቲ ኤሪትራ ሓደ ኣበይ ኣሎ እቲ ፀገም ሕጂ? እቲ ባንካ ናይ ጥልያን ድዩ ከልኪሉ ዘሎ ዋላ እንታይ እቲ ምስግጋር? ንሱ ኢና ሕጂ ክንደስስ፣ ንዕኡ ኢና ክንደስስ። ምክንያቱ እቲ ፀገም ከመይ ኢሉ እዩ፣ እንታይ እዩ ዘሎ፣ ኣበይ እዩ ዘሎ እቲ ዕንቅፋት? ናይ ባንክ ድዩ ዘሎ ወይስ ምስቲ ኢምፕስ ዝተኣሳሰረ ድዩ? ሕጂ ነዚ ክንምርምር ዕድመ ክንገብረሎም ሓሳብ ኣለና፣ መደብ ኣለና ኣብ ዝመፅእ ዘሎ ግዜ። ሓደ እዚ ንማሕበራዊ ማለት እዩ፣ ነዘን ኣሕዋትና፣ ነዘን ኣዴታት ንዕተን ቁሩብ ኣበርክቶ ክንገብር ማለት ሲ መልሲ ዝህበን ተሳኢኑ። ብሓፂሩ ኣብዚ እዋን እዚ እቲ ኩነታት ንሓተሉ ኣለና። ኣነ ብነብሰይ ሕጂ ንዕኡ ሓንቲ ከም ዕላማ፣ ምክንያቱ ብቐደመይ እውን ኣነ ኣብዚ ናይ ጥሮታ ክወስዳ ከለዋ ወይ ኣብዚ ኩለን ንፈልጦ እየን፣ ናይ ኩነታተን ንኸነሳልጥ ሕግታት ኣፅኒዕና፣ ገለ ኣፅኒዕና፣ ምስ ማሕበር ሰራሕተኛታት ናይዚ ሃገር ተቢልና ተሓባቢርና እየን ኢና። ሕጂ ግን ኣብ ፀገም ተረኺበን። ፀገም ስለ ዝተረኽባ ከዓ ንስኻትኩም ኢኹም ኣሕዋትና ቅድሚ ሕጂ እውን ተሓባበሩና ነርኩም፣ ዝተሓባበሩና ዝብል ሕቶታት ኣሎ። ስለዚ እዚ ንዓኣተን ንምባል። ካልኣይ እቲ ናህና ርክባት እውን ዓዲ ጥልያን ዋላ ንእሽተይ ሃገር ከምዚ ዘይተብል ኮይና፣ ግን ምስ ኩሉ ናታ ስትራቴጂካል ታሽሙ ስለ ዘለዋ፣ እቲ ርክባት ብዓዲ ጥልያን ነዚ ናይ ስትራቴጂ ናይ ሪሌሽን ክንሰርሓሉ ብማዕከናት ናህና ብናይ ሚድያ ብናይ ሆርን ኦፍ ኣፍሪካ እውን ሕጂ እትምዕበለሉ ዘላ ግዜ ኢና ንርኢ ዘለና። ስለዚ ብኡይታት ክንሰርሕ ሓሳብ ኣለና። ኣብዚ ከዓ ሓገዝ ናይ ዝኾነ ኤሪትራዊ ዋላ ዘይኤሪትራዊ ነቲ ናይ ሃገር ኤሪትራ ንኩላህና እንድያ። እዚ ንሕና ኣብቲ ሃገርና እያ እሞ ንሕና ኢና ጥራሕ ንኸደላ ዘይኮነ፣ ኩላህና ብሓባር ነዛ ሃገር እዚኣ ካብቲ ስጋብ ሕጂ ተኸሲታቶ ዝነበረ ናይ እገዳታት፣ ናይ ኣብ ካልእ ወጥርታት ሓሊፍና ኣብ ትስፉ ኩነታት ንኣቱ ስለ ዘለና፣ እዚ ፕሮጀክቶ ጅመር ኣሎ። ሕጂ ነዚ ፕሮጀክቶ እውን ሓሳብ ዘለዎ የቕርብ። ድሓር ፀገም ተረኺቡ ከዓ ዋላ እዚ እዩ ፀገመይ ይበለና። ብናይ ቁጠባ ኣብ ምንታይ ከም ዝኾነ ፀገሙ እውን ንሪኦ። ማለት ሲ፣ እቲ ንምስራሕ መሰል ኤሪትራዊ ኩሉ ክሰርሓሉ ዝግብኦ እዩ ንሃገሩ። ኣብ ሃገርካ እንተዘይሰሪሕካ ኣብ ምንታይ ክትሰርሕ? ግን እቲ ሃዋሁ ቅድሚ ሕጂ ይፈቅድን እዩ ነይሩ። ሕጂ ግን ኣብ ካልእ መድረኽ ኣብ ስለ ዝሓለፍና ሓድሽ መድረኽ፣ ከም ንዓና ኩሉ ሻዕ ኣብ ትሕቲ እግሮም ረጊፆም ሽምናን መልክዕናን ክልውጡ ዝሓሰቡ ንባዕላቶም መልክዖምን ሽሞምን ተለዊጡ ድሮ ትሕቲ ጉድጓድ ኣትዮም እዮም። ምስ ጎረባብትናን ምስ ኩሉ ፈተውትናን ብሰላምን ብምትሕብባርን ኢና እቲ ሓሳብናን ምንያትናን። ስለዚ ኩሉ ብሓባር ምትሕብባር ተሎ እቲ ምዕብልና ኣሎ። ስለዚ ኣብ ኡኒታ ላ ፎርዛ። ኣብቲያ ቃለ መሕተት ዝገበርካያ ገለ ፀገማት ነይሩ፣ ህንፃታት ናይ ጥልያን፣ ስፔሻሊ ኮሙኒቲ ኢታልያና ኣብቲ ኣብ ኤርትርያ ዘለዉ ገለ ቤት ትምህርትታት ነይሩ፣ ሓገዛት ዝኸይድ ዝነበረ ብመንገዲ ጥልያን ይኹን ገለ መለ ጠጠው ኢሉ ጠጠው ኣቢሎሞ ኢልኩም መስለኒ፣ ከምኡ ተረዲኡ ናብቲ ቃለ መጠየቕ። እንታይ እቲ ፀገም ኣሎ? እቲኣ ናይ ብኤምባሲ ናይ ዓዲ ጥልያን ኣብ ኣስመራ ዘላ ትካየድ ቤት ትምህርቲ ነይራ። ኣሎ ከዓ እቲኣ ብዓቢኣ እቲኣ ኬዛ፣ እቲኣ ኣብ ኣስመራ ዘላ ከዓ እቲኣ ዓበይቲ ቤተክርስትያን ናይ ከምዚ ሕጂ ንሕና ሚስዮን ካቶሊካ ክንመሃር ከለና ከምኡታት ኣሎ ማለት፣ ሚስዮን ካቶሊካ ኣብ ኣስመራ ኣሎ፣ ኣብ ባፅዕ ኣሎ። ድሕሪት ተመሊስና ሕጂ ንባፅዕ ኣነ ኩሉ ሻብ ኣብዚ ግዜ ወራር ወያነ ድሕሪኡ ከዓ መላለስ ነይረ። ኣብቲ ቤት ትምህርትና ተማሃርናላ ከይደ ተመሊሰ። ብዙሕ ማለት ሓገዝ ዝመፅእ ዝነበረ ካብ ዓዲ ጥልያን ጠጠው ኢሉ ገለ ዝብል ሕቶታት ኣቕሪቦም ነይሮም። እቲኦም ኣብኡ ብንእስነትና ኣብኡ ዝተማሃርና ከዓ ረሲዕኩምና፣ ደሃይ ኣይገበርኩምን ዝብል ሕቶታት ነይሩ። እንታይ እቲኣ ቴማ ኣልዒልካ ነርካ? ዋላ ንስኻ ምስ ፊሊፖ ቦቮ ኣብ ዓዲ ጥልያን ሲ ገለ ተዓጊቱ ኣሎ ዝብል ሕቶታት ነይሩ መስለኒ፣ ዋላ መልሲ ናቱ ከምኡ ይመስል። እንታይ እዚኣ እስኪ ቁሩብ ግልፂ። እዚኣ እንታይ እያ መስለካ? እቲ ቤት ትምህርቲ ናይ ጥልያን ነዛ ዓመት እዚኣ ብመንግስቲ ጥልያን ጠጠው ኣቢሎሞ ኣለዉ ነቲ ናይ ትምህርቲ፣ ዋላ ነቶም መማህራን ንገለመለታት ጠጠው በሉ ኢሎሞም ኣለዉ። ምኽንያት ድዩ ዋላ ብኮሮና፣ ምእንቲ ኮሮና ድዩ ዋላ በዚኣ ናይ ኮቪድ ዋላ ገለ ፖለቲካዊ ውሳነ እዩ? ኣይኮነን። እዚ ሕጂ ግዝያዊ ነዛ ዓመት እዚኣ ኢሎም እዮም ኣቢሎሞ። ግን እቲ ፈተነታት ቅድሚ ሕጂ እውን ኣነ ብዝፈልጦ ነዚ ናይ ቤት ትምህርቲ ኤሪትራውያን ጥራሕ ስለ ዝመሃሩላ እቲ ቤት ትምህርቲ ጥልያን ጠላይን ደቂ ዓድና የለውን ብዝብል ኣተሓሳስባ እዩ። ካልእ ኣይኮነን። ማለት ጠላይን ከምቲ ቀደም ስለ ዘየለዉ፣ እቶም ጠላይን ስለ ዘየለዉ ደይ ኤሪትራውያን ግን እታ ሓንቲ እዚኣ ዘጉድልዋ ዘለዉ እቲ ናቶም ካልቸር እዮም ዝዓፅዎ ዘለዉ። ምክንያቱ ኣይኩስኩስዎን እዮም ዘለዉ። ነዚ ሕጂ ብወገንና ከም ኤሪትራውያን ዋላ ከም ናይ ሚድያ እውን ነጠፍቲ ምስቶም ዝምልከቶም ኣካል ምስ ናይ ካልቸር ወገን ኣብዚ ናይ ፎሬን ሚኒስትር ዘለዉ ገለመለታት ተራኺብና ነዚ ክንዛረበሉ ተስፋ ኣለና፣ ክንዕድሞም። ምክንያቱ እቲ ኩነታት ምስኣቶም ተረዳዲእካ እዚ ኩነታት እዚ ሲ ንዓኻትኩም ንጥልያን እውን እቲ ናትኩም ኩልቱራ ኢኹም ትዓፅዎ ናይ ኤስፓንደረ ከይከውን። ምክንያቱ ሓደ ነቶም ደቅና ኣብቲ ዓዲ ዘለዉ ስጋብ ሊቼዮ ገሊኦም ቴርሶ ኳርቶ ተባሂሎም ከምዚ ምክላፍ ይረኽቡ ኣለዉ። ማለት እቲ ትምህርቶም ወዲኦም ዲፕሎማኦም ወዲኦም ክንዲ ዝቕፅሉ ወይ ሓደ መደብ ክንዲ ዝወስዱ፣ ሓደ ሕጂ ንኣብነት ናይ ጂኦሜትሪ እዚ ንሕና ተማሃርናዮ ተማሂሩ ሲ ኣብ መወዳእታ ዓመት ኣሎ። ሕጂ ሲ እንታይ ክኸውን ዝስብ ኣብ ጥልያን ክመፅእ ብዙሕ ጥልያን ሕጂ ምስቲኦም ካልኦት እንተ ነፃፂርና ደረስ ጥልያን ኩሉ ሻብ ኣብ ዝሓለፈ ድሕሪቲ ወራር ወያነ ቀፃሊ ማለት ዴሌጌሽን ይሰዱ ነይሮም። ሕጂ ናይ መንግስቲ ገዲፍካ ናይቲ ተበግሶ ናይ ኣርኪኦሎጂ ኣሎ ዳህሳሳት ክገብሩ ኣብዚ ናይ ኣብ ደንካልያ ከይዶም ናይ ታሪክ ብዙሓት ነይሮም። ፊልምታት ከ ኣሎ ኣብኡ ዝፍኖ ነይሩ። እዚኦም ሕጂ ምስኦም ርክብ ኣለኩም ዶ ወላ ብናቶም ተበግሶ ጥራይ ቪዛ ወሲዶም ኤርትራ ይኸዱ ኣለዉ? ብዙሓት ሰብ ኣብ ኤርትራ ዝመላለሱ ዴሌጌሽንስ ብብዝሒ ከዓ ቱሪስት ሽዑ ጠጠው ኢሉ ኣሎ ዳ እምበር ብሰንኪ ኮሮና ካብ ዓዲ ጥልያን ኩሉ ሻብ እቲኣ ኤሪትሪያን ኣይላንድስ ክትሰርሕ ከላ ኩላ ካብ ሮማ ካብ ሚላኖ ብዙሓት ማለት ጥልያን ኣይረስዑን ማለት እዮም። ብዓቢኡ ከዓ ገሊኦም እቲኣ መቃብር ኣላ ኣብ እምኩሉ ኣላ ሓንቲ ናይ ጥልያን ቀደም ኣዝማድ ዘለዎም ንዓኣ ንክበፅሑ ንዓመት ኣዝዩ በዲ ካብ ዓዲ ጥልያን ዝመፁ ብዙሓት ነይሮም። እዚኦም ሕጂ ኣብኡ ዝተወለዱ ወይ ከዓ ማለት ኣብ ዓዲ ጥልያን ተመሊሶም ዘለዉ ብዙሓት እንዲዮም እዚኦም ዓዲ ጥልያን። እንታይ ሕጂ እንታይ ትፅቢት ኣሎ ሕጂ ንስኹም ከም ኤርትራዊ ከም ነባራይ ካብ ዓዲ ጥልያን ኮሙኒቲ ከዓ ሓያል ኮሙኒቲ ስለ ዘለኹም ዓዲ ጥልያን እንታይ ኣሎ ሓሳብ ነዚኦም ሕጂ ዳግማይ ሰላም መፂኡ ስለ ዘሎ ንዕኦም ማለት ዓዲምካ ወይ ከዓ ማለት ኣብቲ ናትኩም ተካይድዎ ኩሉ ሻብ ኣኸባታት ምዕዳም ፌስቲቫላት ዘሎ እንታይ ፕሮግራማት ኣለኩም ንመጻኢ ማለት ድሕሪ እዚኣ ኮሮና? 80 ኣውፈርቲ ዝኣኽሉ ምስ ኣምባሳደር ፍስሃጽዮን ጴጥሮስ ናይ ኣብ ዓዲ ጥልያን ኤምባሲ ብጻይና ፍስሃጽዮን ጴጥሮስ ሒዝዎም ከይዱ ነይሩ። እዚ 3-4 ዓመት ይገብር። 80 ዝኾኑ። 80 ዝኾኑ ኣውፈርቲ ሒዶም እሞ መፂኦም። እዚ ባዕሉ ዝገለፆ እዩ። ኣብ ኣኼባ ጌርና ሒዘዮም ከይደ ተመሊሰ ዝበለና። እዚኣቶም እንድዒ ኣነ ሕጂ እቲ ሓበሬታ ኣብ ምንታይ ውሳነ በፂሖም፣ ኣብ ምንታይ ደረጃ በፂሖም ሓተሉ ንኽእል ኢና፣ ግን ገና ኣይፈለጥኩን። ግን ከይዶም እቲ ኩሪዮዚቲ ኣሎ፣ እቲ ከብልዎ ዝደሊ። እቲ እዋኑ ግን ሕጂ እዩ። እዚ 3 ዓመት 4 ዓመት ትገብር ገና ኣብ ከምዚ ሕጂ ዘለናዮ መድረኽ ኣይነበርና። ምናልባሽ ከምኡ እውን ካብ ጀርመን ከይዶም ነይሮም እውን ከይዶም ነይሮም ናይ ወፍሪ ክርእዩ ክዕዘቡ። ሓደ ሓደ እውን እዚ ብናይ ገዛውቲ ዝስራሕ ዘሎ እውን በዚ ናይ ዓዲ ጥልያን እዚ መኮንን ዘሎ ዋና ናይ ፑቺኒ እዚ ገዛውቲ ናይ ምስራሕ ፕሬፋብሪካት እዚ ሓድሽ ሕጂ ዝስራሕ ዘሎ ኣሎ። ከምኡ እውን ኣብዚ ናይ ባፅዕ ዝተሰርሐ ኣሎ። ማለት እቲ ምንቅስቃሳት ጥርጥር ኢልካ ኣሎ፣ ግን ብወድዓዊ ንኩሉ ወፍሪ ዝካየደሉ ብሕጂ ኢና ክንሪኦ። ማለት ኣብዚ እዋን ሕጂ ስለ ንብገስ ዘለና እውን ሓቢርና ክንሪኦ ኢና ነዚ ምዕባለ እዚ። ምክንያቱ እቲ ወፍርታት ብኩሉ ሸነኽ ክስርሓሉ ዝግባእ እዩ። ስጋዕ ሕጂ ሽም ኤሪትራ ዋላ ሓደ ተበጊሱ እተኸደ ኣሉታዊ ንዕኡ ዝዕንቅፍ ኣይተሳእነን። ሰላም የለን ኣብኡ፣ ከምዚ ዶ ገለ ኣሉታዊ ነገር እውን ኣይሳእንን። ግን ሕጂ ንዕኡ እውን ናይ ኩላህና ፃዕሪ ከድሊ እዩ፣ ናይ ኩላህና ምንጣፍ ከድሊ እዩ። ነዚ ሃገር እዚ ኮይኑ እቲ ወፍሪ ከም ስርዓት ዓቕሚ ዘለዎ ካብ ደቂ ሃገር ከምቲ ዓንተወይ ዝበልናዮ ጀሚርካ ስጋብ ዝኾነ ናይ ምዕብልና ዘምፅእ ወፍሪ፣ ማለት ኣስተናኣጊት እያ። እታ ኤሪትራ ሲ ብዙሕ ክትሓቁፍ ትኽእል እያ። ናህና እውን ፃዕሪ እውን ከድሊ እዩ። ከም ሚድያ መጠን ናብ ስራሕ ብሕጂ ክንብገሰሉ ዘለና ኩነታት እዩ። ግን ኣለዉ ኩነታት ኣሎ። ሓንቲ ሕጂ ክንገብራ ንኽእል፣ ብፃይ ደረስ፣ ፕሮጀክታት ሲ ኣብ ኤርትራ ተሰሪሑ ዘሎ ጥራይ እቲ ቱሪስት ወይ ከዓ በፃሓይ ዋላ ኤርትራውያን ሕጂ ካብ ኣስመራ ይወፁ እዮም። ኣስመራ ወፂኦም እንተ ከይዶም ከይዶም ከረን በፂሖም ወይ እቲ ከባቢ ማለት ከም ቱሪስት ዓይነት። ግና እቲ ኢንፍራስትራክተር ክትብል ከለካ በቲ ፅሑፋት ዘሎ በቲ ተሰርሐ ካብ ጫፍ ንጫፍ፣ ኣነ ሕጂ ኣስመራ ክመላለስ ከለኹ፣ ኤርትራ ክመላለስ ከለኹ ካብ ዓሊ ግድር ክሳብ ብመንገዲ ሻምብቆ ጌርና ድሕሪኻ ክሳብ ዓሰብ ኮለል ክትብል ከለኻ እዛ ካልኣይቲ ኤርትራ እኳ ሕጂ እቲ ሰብ ኣይስተብህለሉን ኣሎ ማለት፣ 1800 ኪሎ ሜትር ፅርግያታት ኣይነበረን ቀደም። ቡንቶታት ኩሉ ዓንዩ ዝነበሩ ብሸንኪ እቲ ግዜ። ሕጂ እቲ ኢንፍራስትራክተር ንኣሽቱ ፋብሪካታት ቀረብ ዝህብ ናይ ፀባ ይኹን ናይ ገለ ኩሉ እቲ ንሕና ሕጂ ክንሰርሓ ዘሎና ትማሊ ጀሚርናዮ ኣሎና። በዚኣ ናይ ዋሃሾን፣ ዋሃሾን ከባ 10 ዋላ 20 ዝኾና ኣለዋ። ዲጋታት ኣለዋ ሕጂ ማለት ብዛዕባኡ ዘይረኣይዎ ኤርትራውያን። እቲኦም ከዓ ኣውፈርቲ ርእሲ መርኮሳ ኤርትራውያን ሕጂ ብዙሓት ኣለዉ ካብ ዲያስፖራ ተመሊሶም። ሕጂ ሓንቲ ፕሮጀክት ኢና ርኢና ኣሎና፣ ግና ከምኣ ዓሰርተታት ኣለዉ። ኣብ ዝተፈላለየ ኣብ ባፅዕ ኣለዉ፣ ኣብ ኣስመራ ኣለዉ፣ ኣብ ዞባ ማእኸል ኣለዉ፣ ኣብ ጋሽ ባርካ ኣለዉ። ጀራዲን ዝገበሩ ኣብ ሕርሻ ከዓ ዓብዪ ዓብዪ ኣበርክቶ ዝገብሩ ዘለዉ። ሕጂ ንሕና እቲ ተራና እዚ ኣውፂእና ሲ ኩሉ ተዓጊቱ ዘሎ ማለት ንደገ ምኽንያት የለን። እቲኦም ሕጂ ሓንቲ ሕቶ ንዓኻ ክሓተካ፣ እቲ ኩሉ ሻብ ተበግሶታት ነይሩ፣ ኣውፈርቲ ካብ ዲያስፖራ ሲ ንዓዶም ተመሊሶም ገለ ኢንቨስት ክገብሩ ተባሂሉ ነይሩ። እዚ ኣነ ኣብ ኣውስትራልያ ብዙሕ ቃለ መጠይቅ ኣካይደ ነይረ። ግና እንታይ ከይዶም ንዓዲ ደኣ ካፒታል ኩላ ሒዞማ ዝኸዱ ፍርቂ ሚልዮን ትኸውን። ፋብሪካ ናይ ዘይቲ ክንገብር ኢና፣ ገለ መለ ድኳናት ምኽፋት እዩ። ኣብ ዓዲ ጥልያን ሲ ከምቲ ንስኻ ትብሎ ዝነበርካ ብዙሓት ኣለዉ። ሕጂ ቢዝነስ ክገብሩ ንኣፍሪቃ ከይዶም ኣለዉ። ካብ ጀርመን ከዓ ብዙሓት ኣለዉ ኤርትራውያን። ናይ ብሓቂ ሕጂ እቲ ኢንቨስት ዘይኮነስ እቲ ዓቕሚ ዘለዎ ከምዚኣ ሕጂ ትማሊ ሓደ ኢንጂነር ንስኻ ተማሂርካ ኢኻ፣ ከማኻ ብዙሓት ኣለዉ። እንታይ ትፅቢት ኣሎ እዚኦም ሕጂ? ጥራይ ንስኻ ብገንዘብ ኣይኮነን፣ በቲ ኖው-ሃው፣ እቲ ትምህርቲ እተማሃርካዮ ቀሲምካዮ ዘለኻ ንዓድኻ ኣበርክቶ ንክትገብር ክንዲ ምንታይ ይኾኑ ኣብ ዓዲ ጥልያን ኣብ ጀርመን? ሕጂ ንሕና ብቁፅሪ እንተረኢና የብልናን ስታቲስቲክ፣ ግና ብዙሓት ኣለዉ እዚ ተዓዊቶም ኣብ ህይወቶም ማለት ኣብ ትካላት ዘለዎም፣ ብዛዕባ ፖለቲክ ዝነጥፉ፣ ብዛዕባ ዶክተርስ ኣለውና ከዓ ብዙሓት ኣለዉ ኣብ ዓዲ ጥልያን። ሕጂ እዚ ኣብ ፌስቲቫላት ንርእዮ፣ እቲ ኣኸባታት ትገብርዎ ንርእዮ ዘይኮነስ ኤርትራውያን ዓቕሚ ዘለዎም ከምዚ ሕጂ ትማሊ ዝረኣናዮ ንዓዲ ተመሊሶም ከምዚ ኣበርክቶ ንክገብሩ ኣለዉ ዶ ኣብ ዓዲ ጥልያን? እወ፣ ኣብ ዓዲ ጥልያን ክንደይ ኣለዉ፣ ኣለዉ ዶ የለውን ዶ ምባል ኣለዉ። ሓደ ሓደ ኣብዚ ዓዲ እውን ፋብሪካ ዘለዎም ኣለዉ፣ ዓቢ ፋብሪካ ስጋብ ኤርትራውያን። እወ፣ እዚ ሓደ ካብኣቶም እዚ መኮንን እዩ፣ ዶክተር መኮንን። ነስረዲን ዝበሃል ነይሩ ከዓ ሓደ ካልኣይ ዋላ እወ፣ ኣብ ሚላኖ ነበረ እዩ ንሱ። እወ፣ የስ። ነስረዲን። ካልኦት እውን ግን እንታይ እዩ ዘሎ እቲ ሕቶ፣ ኣለዉ ዶ ጥራሕ ናይ ኤሪትራውያን ጥራሕ ዘይኮነ፣ ንሕና እውን ከም ሃገር መጠን እቲ ናህና ስራሓት መንግስትና ሕጂ ዝሰርሖ ብዙሕ ስራሓት ብጀካ ኣስመራ ገዲፍካ ብጠረፍ እዩ ጀሚርዎ። እዚ ጋሽ ባርካ ጀሚርካ ናይ ሕርሻ ተቐንዲ ከዓ ኣብ ሕርሻ እዩ ዘተኩር። እቲ ወፍሪ እቲ ብመንግስቲ ዝተባባዕ ቀንዲ እቲ መጀመርታ ኣብ ሕርሻ እንተኾነ፣ ግን ሓደ ሃገር ብሕርሻ ጥራሕ ዘይኮነ ትሕቲ ቅርፂ እውን ገይሩሉ እዩ እቲ መንግስቲ። መገዲ ፅርግያታት ኮነ፣ መተሓላለፊ ኮነ ካብ ከተማ ንከተማ፣ ከምኡ እውን ዲጋታት ዝተሰርሐ። ሕጂ እዚ ብንፁር ኣብ ሓደ ዌብሳይት ወይ ምስ ሚድያ፣ ሕጂ ሆርን ኦፍ ኣፍሪካ እውን እዚ ናታ ኣቓልቦ ኣብዚ እንድዩ ዘሎ፣ ምስ ዓዲ ምትሕብባር ከድሊ እዩ በቲ ናተይ ርእይቶ። እቲ ኣፐታይት እዝን እዝን ኣሎ ኢልካ እቲ ሃገር እዚ ቀረብ እዝን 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 ትሕዝቶ ኣለና ኣብዚ መሬት እዚ ከምዚ ክግበር ይከኣል ኢልካ ናይ ኣቀራርባ ካብ ሃገር ክትስእ እቲ ዝሓሸ እዩ ንምትብባዕ። ሕጂ እዚ ፖሊሲ እዚ ካብ ምንጩ ካብ ዓዲ ክኸውን ኣለዎ። ኣብ ወፃኢ ኣለዉ ዶ? ሕጂ ሓደ ሰብ ኣብ ደገ ክሰርሕ እንድሕሪ ፀኒሑ ኣብ ሃገር እንታይ እዩ ከውፍር መተባብዒ መፀዋዕታ ክስደዶ ክኽእል ኣለዎ። ኢንፑት ክወሃቦ ኣለዎ። እዝን እዝን ኣለካ፣ እዝን እዝን እውን ሕጂ ኣብ 2012 ንኣብነት ኣብቲ ዋዕላ ዝተገብረ ዝተሳተፍናሉ እቲ ማክሮ ፖሊሲ ቀሪቦምልና ኩሉ ሰዓት ብሰዓት። ግን ኣብቲ እዋን እቲ ትሕቶ እንታይ እዩ ነይሩ? ወፍሪ ክገብር እንድሕር ኮይኑ ሓደ ካብ ወፃኢ መፂሲ እንታይ ውሕስነት ኣለዎ? ምክንያቱ ኣብቲ እዋን እቲ እንታይ እዩ ዝግበር ነይሩ? እቲ ነጋዳይ ንትራንዚት ኢሉ ንሱዳን ይሰድድ ብባፅዕ። ካምዮን ተፃዒነን ኣብ ጠረፍ ናይ ሱዳን በፂሐን ሽዑ ንኤሪትራ ኣትዋ፣ ግብሪ ከይከፈላ ዋላ ብለይቲ ኣትዋ። ኣብቲ እዋን እቲ ከዓ ንስኻ ዝኾነ ኣነ ሕጂ ከይደ ነይረ ፋክቱር ሃበኒ ክትብሎ ንሓደ ሰብ ካበይ ዓለም ኢኻ መፂኻ ብለካ። እቲ ፋክቱር ጠፊኡ፣ እቲ ዝተጀመረ ካብ 91 ስጋዕ 98 ብኢንቮይስ ይስራሕ ነይሩ። ባላንስ ሺት ጌርካ ከዓ ተቐርብ ኣብ ውሽጢ ሃገር። ሕጂ እቲ ከምዚ ዝኣመሰለ ስራሕ ስለ ዘይነበረ ውሕስነት ክህልወካ ኣይክእልን እዩ። ዋላ ኣውፊርካ እውን ምስ መን ኢኻ ክትወዳደር? ምስ ሓደ ግብሪ ዘይከፍል ኢሉ ብትራንዚት ኢሉ ንሱዳን ኣቢሉ ኣሕሊፉ ክመፅእ እዚ ሸለል ይበሃሎ ነይሩ። ሕጂ ግን ዓፅይዎ እዩ መንግስቲ። ኣብዚ እዋን እዚ ከዓ ካልኣይ ስጉምቲ ከዓ እዚ ናይ ሰላምን ናይ ምርግጋእን ስለ ዝተረኽበ ብሃገርና ንሕና እቲ መተባብዒ ፕላናት ብንፁር ዋላ ብፅሑፍ ኮነ ክቕረበሉ ክኽእል ኣሎ እቲ ወፃኢ ዘሎ ኤሪትራዊ እምበር ኣብ ዓዲ ጥልያን ጥራሕ ዘይኮነ ጀርመን ኣይሰኣኑን፣ ዋላ ኣብ ኣሜሪካ ኣይሰኣኑን ወይ ኣብ ካልእ ኣፍሪቃ ሃገራት ዘለዉ እውን በብዓቕሙ ንዓዲ ክኣቱ ዝደሊ ሰብ እንታይ ከም ዘሎ ሓበሬታ ንፁር ዝኾነ ብፕላን ብፅሑፍ ክቐርበሉ እቲ ዝሓሸ እዩ። ኣብ ሆርን ኦፍ ኣፍሪካ ሕጂ ንሕና እዚኦም ገለ 30 ዝኾኑ ምሳና ብተወፋይነት ዝሰርሑ ዘለዉ ዝርጋሐ ከ ኣለዎም። ካብ ኒውዚላንድ፣ ኣውስትራልያ፣ ኣሜሪካ፣ ካናዳ ብዙሕ ተበግሶ ኣብ ኒውዚላንድ ብፆትና ወሲዶሞ ዘለዉ። ሕጂ ንምንታይ እቲኣ ሽም ሆርን ኦፍ ኣፍሪካ ቲቪ ስለ ትብል እቲ ቀንዲ ስራሕና መሻርክቲ ኣለውና ማለት ንሕና ሰላም ንክሰፍር ኣብቲ ከባቢ ኤርትራ ኩሉ ሻብ ትሰርሓሉ ስለ ዝነበረ ሓንቲ ንእሽተ ቃለ ምሕተት መንእሰይ እዮም ቃለ ምሕተት ገይሮም ነይሮም። ሓደ ካብ ኢትዮጵያ ዓዲሞም ንሱ ብሄር ኦሮሞ እዩ። ብኦሮሞ ተዛሪቡ፣ ብኣምሓርኛ ተዛሪቡ። ሕጂ ሓንቲ ላቶም የዳልዉ ኣለዉ። ሶማል ስራሕ ኣቢልካ ደቡብ ሱዳን ብስፖርት ገይሮም ከም ናይ ንሰላም መፀዋዕታ እዚ ናይ ስፖርት ግጥም ክገብሩ እዮም። ዝገርመካ ከዓ እዚ ኩሉ ኤርትራውያን እዮም ዝመርሕዎ ዘተባብዕዎ። ከምኡ ንስኻ ገለ ርኤ ነይረ ካብቲ ቢዮግራፊ ናትካ ከታተሎ ዝነበርኩ ኩሉ ሻብ ፌስቡክ ናትካ ምስ ኣፍሪቃውያን ገለ ብዙሕ ትነጥፉ ኢኹም ብዛዕባ to defend Africa ማለት ብዓቢኡ ማለት። ሕጂ ድሓን ብዘይግድሽ እዚኦም ሆርን ኦፍ ኣፍሪካ ኣብኡ ዘለዉ ሶማል ኣለዉ፣ ኢትዮጵያን ከምዚ ሕጂ ንሕና ንገብሮ ዘለና ካብ መቃዲሾ ካብ ኢትዮጵያ ኣጋይሽ ዓዲምና ካብ ኬንያ ነምፅኦም ኣለና። ከምኡ ሕጂ ንስኻ ተመክሮ ኣለካ። እንታይ ቀዳማ ነገር ግለፀልና እቲ ማሕበር ናይ ኣፍሪካ ዘሎ ንስኻ ሓደ ካብቲኦም ኣባል ኢኻ ምስኦም ብዙሕ ማለት ኣብቲ ሰሚናራት ትሳተፍ ኢኻ ትመርሖ ከዓ ነርካ ርእየካ ኣለኹ። እንታይ ዓይነት ውድብ እዩ እዚ? ከመይ ጌርካ ከዓ ሕጂ ኣብዚ ሆርን ኦፍ ኣፍሪካ ንሕና ፀገም የብልናን። ሆርን ኦፍ ኣፍሪካ ብዓቢኡ እቲ ስራሕ ናትና እዩ። ግና ዋላ ንኣፍሪቃ ሰላም ንክሰፍር ብሓባር ማለት መረዳእታ ክንፈጥር ኤርትራ ኣይፈልጥዋን እዮም ማለት ኣፍሪቃውያን ኩሉ ሻብ ኢግኖር ገይሮማ እዮም። ክሳብ ናፅነትና ክሳብ ሕጂ ኣለዉ ከዓ ብዙሓት ናፃ ሃገር ከም ምዃና ኩሉ ሰብ ብሓንጎሎም ኣይተቐበልዋን ይኾኑ ወይ ከዓ ማለት ኣይስተባህሉላን መስለኒ። Lack of information። እንታይ እቲ ሕጂ ንስኻ ትገብሮ ዘለኻ ምስዚኦም ኣፍሪቃውያን ኩሉ ሻብ እንታይ እቲ ኣክቲቪቲ ናትኩም? እወ፣ ተንክፈልካ ነይረ ሓደ ግዜ መስለኒ ብዕላልና ብስልኪ። ኣብዚ ዓዲ ኣብ ዓዲ ጥልያን ወኪላት ናይ ኮሞፓ፣ ኮሞፓ ማለት ኮሚታቶ ሞንዲያሌ ፓን ኣፍሪካኒዝሞ ማለት እዩ። እዛ ኮሚታቶ ሞንዲያሌ ፓን ሓደ ዌብሳይት ኣለዋ፣ ትረኽባ ነፍሲ ወከፍ ክረኽባ ክእል እዩ ኣብዞም ሰማዕትና። ኮሚቴ ሞንዲያል ዓለማ ኮሚታቶ ሞንዲያሌ ፓን ኣፍሪካኒዝሞ። ሕጂ እዚኣ ማሕበር እዚኣ ናይ መብዛሕትኦም ኢንቴሌክቹዋልስ እዮም። ኣብ ዊዳ እዩ እቲ ናታ ሰፈር። ዊዳ ማለት ኣብ ቤኒን ማለት እዩ። ኣብኣ ሕጂ ኣነ ብ2900 ኣብኣ ሰለስተ ሰብ ናይ ኤውሮጳ ተመሪፅና ሽማግለታት። ሕጂ ኣነ ናይ ካልቸር ሓላፊ እየ፣ ሓደ ኣሎ ከዓ ኮኦርዲኔተር። ድሮ ተዛሪበዮ እውን ኣብዛ ለንቅነ ኣብዚ ናይ ሆርን ኦፍ ኣፍሪካ ተዓድምናካ ሲ ሓደ ንእሽተይ እንታሽሙ ክንገብር ኢለዮ። ፅቡቅ ኢሉ ተቐራብነቱ ኣቢሉ ኣሎ። ከምኡ እውን ብጀካ እዛ ኮሚታቶ ሞንዲያሌ ፓን ኣፍሪካኒዝሞ ፌዴራሲዮን ኣፍሪካና ኢን ቶስካና ትብል ጀሚራ። ካብ ቶስካና ቢላ ከዓ ሕጂ ምስ መን ተሓዊሳ ኣላ? ኡካይ ትብል ሓንቲ ኡኒዮኔ ደለ ኮሙኒታ ኣፍሪካነ ኢን ኢታልያ። ሕጂ ብደረጃ ዓዲ ጥልያን እያ ትሰርሕ። ኣቦ ወንበራ ኣብዚ ሚላኖ ዘሎ እዩ፣ ሓደ ኦቶ ሚጆካ ሽሙ፣ ወዲ ካሜሩን እዩ። እቲ ምክትል ናቱ ኣቦ ወንበር ከዓ ሓደ ወዲ ቤኒን ኣሎ፣ እዚ ሮጀር ሴሱ ዝበሃል። ከምኡ እውን ዝተፈላለየ ማሕበራት ኣለና፣ ርክባት ከም ኤሪትራውያን። ሕጂ ኣብ ዊዳ ብ2900 ኣብታ ተመረፅኩላ ግዜ ዝከረኒ ሓንቲ ኣምባሳደር ናይ ኢትዮጵያ ትግራዊ 990 11 anni fa። እሺ፣ 11 anni, sì። ኖ፣ 9፣ 2009። ኦኬ፣ 2009። ብ2009፣ 2009። እወ፣ ሕጂ 11፣ 10 anni፣ 11፣ 12 anni ሕጂ ኸይድ ኣሎ። ኣብኡ ሽዑ እታ ኢትዮጵያዊት ነይራ። ኣብኡ እቲ ዝመፀ ካብ ኣብዚ ናይ ኮሞፓ ክሳተፍ ተደለ ሚኒስትራት ኣለዉ፣ ገለ ኣለዉ። ኣለራ ኣነ ባንዴራ ናይ ኤሪትራ ሒዘ ኸይደ ኣሎ። ሕጂ እታ ባንዴራ ኣብኣ ምስ ኣቐመጥክዋ ኣብታ ጣውላ፣ ኣለራ ንሳ ቀሪባ ምሳይ ዲፕሎማቲካዊ ተዘራሪበኒ ፈቲና ብትግርኛ ገይራ። እቲ ኣነ ከምዚ ኢለ እየ ዝደርስ፣ መን እዩ ኩሪዮሲቲ ሓዲርዋ መን ምዃነይ፣ ወይ ከምዚ ናይ ሓደ ኢንካሪኮ ጎቨርናቲቮ ኖርማልሜንተ ተኸታቲለ እያ። እሞ ኣብዚ ተሳቲፍካ ጽቡቕ ገለ ከምዚ ዝብል። ሕጂ ኣብቲ እዋን እቲ እታ ባንዴራ ኤሪትራ ኣይፈልጥዋን እዮም ነይሮም። ተረዲእካኒ? Yes። ጥራሕ ናይ ኢትዮጵያ ይፈልጡ ነይሮም። ሕጂ እቲ ርክባት ምግባር ንባዕሉ ነታ ሃገርካ ኢኻ ኣብኡ ተፍልጦ። ኣብ ዊዳ ሕጂ ባንዴራ ኤሪትራ ኣላ፣ ገና ኣብኣ ገዲፋ እያ። ሓንቲ ንሳ ፕሬሲደንት ናህና ሓደ ፕሮፌሰር ኣጌሲ ዝበሃል ኣብኡ ኣሎ። ሓደ ዓቢ ናይ ዩኒቨርሲቲ ካምፕ እዩ ገይሩ። በቲ ናቱ ውፅኢት ሚኒስተር ናይ ቤኒን እዩ ነይሩ። ሕጂ ኤቭሪ 2 ይርስ ታሽሙ ኣሎ፣ ኮንግረስ ኣሎ፣ ይሕደሱ እዮም እቶም ሽማግለ። ንሕና ኩሉ ሻዕ ይጥመቕ እዮም ዝብሉና ንሓና። ስጋዕ ሕጂ 11 ዓመት። ሕጂ እዚ ርክባት እዚ ጥቕሙ እንታይ እዩ? ኣብ ኣፍሪቃዊ ኩነታት እውን ናህና ህላውነት ሓድሽ ሃገር ስለ ዝኾነ ኢትዮጵያ ፈልጥዋ እዮም፣ ምኽንያት ናይ ቅድም ስለ። ግን ንኤሪትራ ከተፍልጣ ከሎ፣ ኣብታ ዓዲ ከተፍልጣ ከለኻ፣ እቶም ዴሌጌት ናይ ሴኔጋል፣ ናይ ካልእ ሃገራት እውን ኣብኡ ዝመፁ ኩሎም እዮም ዝፈልጥዋ። ኣብኡ ሕጂ ዓቢ ጸገማት ኣሎ። ከምቲ ንስኻ ትገልጾ ዝነበርካ፣ ዋላ ብዓቢኡ ሕጂ እቲ ኣፍሪካን ዩኒዮን ካብ ዝምስረተሉ 1963፣ ንሶም ሓንቲ ኢትዮጵያ እዮም ዝፈልጡ። ኢትዮጵያ ክትብል ከለኻ ከዓ ጥራይ ንሓንቲ ኤትኒክ እዮም ዝፈልጡ። ካብቲ ግዜ ሃይለ ስላሴ ኣትሒዞም ኣምሓራ እዮም ነይሮም። ሕጂ ኢማጂን ካብቲ ብጾትና ሕጂ ኩሉ ሻብ ኣብቲ ኢንተርቪው ንገብሮ ገለ ትመሃር ኢኻ። ሓንቲ ፕሮፌሰር መሓመድ ሓሰን ፕሬሲደንት ናይዚ ሆርን ኦፍ ኣፍሪካ ቲቪ ዘሎ ይገልጸልና ነይሩ። ኢማጂን እቲ ኣፕራይዚንግ ኣብ ኢትዮጵያ ክለዓል ከሎ ዴሞንስትሬሽንስ ቅድሚ ኣብይ ኣሕመድ ምምጽኡ ማለት እዩ። 2 ዓመት ቀጺሉ። ኢምባሳደር ኦፍ ሳውዝ ኣፍሪካ ኣብኡ ዘሎ 4 ዓመት፣ ዳሕራይ ከዓ ደጊሙ ሓዲሶምሉ 8 ዓመት ኣብ ኣዲስ ኣበባ ኣብቲ ኣፍሪካን ዩኒዮን ኣብ ኣዲስ ኣበባ ይነብር ነይሩ። ሓቲቱ ሕጂ ዋትስ ሃፕን ኢሉ። ብኡ እኳ እያ ትፍለጥ ከዓ። እንታይ እዚ ጸገም ዝለዓል ዘሎ ገለ መረ መን እዮም እዚኦም ኢሉ ሓቲቱ። ኢሎሞ እዚኦም ደቂ ኦሮሞ እዮም። What you mean of ኦሮሞ ኢልዎ። እቲኣ ቃል ናይ ኦሮሞ ፈርስት ታይም ሰምዓ ኣሎ። ኢማጂን 8 ዓመት ኣብ ኣዲስ ኣበባ ተቐሚጥካሲ ኦሮሞ ኤትኒክ ዝዓበየ 50% ዝኾኑ 40 ሚልዮን ዝኾኑ ዘሎ ኣይሰምዕን ንሱ። ገሪምዎ ከዓ። ወንደሪንግ ኢሉ ማለት ይገርመኒ ኣሎ ኢሉካ። ኦሮሞ ክንድዚ ኣለዉ ድዮም ኢሉካ። ሕጂ እንታይ መስለካ፣ ንሕና ኣይገርመናን እዩ ኣብቲ ኣኸባታት ክንራኸብ ከሎና፣ ኣጋጣሚታት ኣሎ እንዲ ኮንፈረንስ ገለ ኣብዚ ዩናይትድ ኔሽን ሕጂ ኩሉ ሻብ ብብዝሒ እዚኦም ዌስት ኣፍሪካ ክመፁ ከለዉ ኤርትራዊ እቲ ዴስክ ናትካ ክርእዩ ከለዉ ይገርሞም እዩ። ከም ሃገር ሲ ሬኮግናይዝ ሓሊፋቶም ክትብል ኣይግደሱን እዮም ብዓብዩ። ስለዚ ኣብኡ እኳ ሕጂ ንዓና ጸሊኦምና ዘይኮነስ እዚ ኩሉ ጉዳይ ናይ ኤርትርያ እናተጨፍለቕና ከምቲ ትገልጾ ዝነበርካ እዚ ኩሉ ግፍዕታት ኣብ ኤርትርያ ኣይሰምዑን ክትብል ኣይትኽእል። ግና ንሶም ማለት ከም ናይ ሕድሕድ ኩናት ኣብ መንጎ ኢትዮጵያውያን ገይሮም ይወስድዎ ነይሮም። ስለዚ ከምቲኣ ዝበልካያ በዚ ሕጂ ትገብሮ ዘለኻ ንስኻ ኤርትራውያን ከዓ ኣብ ዓለም ዝርጋሐ ስለ ዘለዎም they are very tough። ሕጂ ኤርትርያ ሲ ዘይፈልጥ የለን። ግና ጸገማት ዘሎ ከምቲ ዝበልካ ምስ ኣፍሪቃውያን ክሳብ ሕጂ ኣብ ሓንጎሎም ዘላ only one ኢትዮጵያ። ካብኡ ንወጻኢ ሕጂ ንስኻ ወይ ከዓ ክገልጽዋ ከለዉ እዚኦም ክፋል ናይ ኢትዮጵያ ዝነበሩ ተፈንቂሎም ይብሉና ንዓና። ሕጂ በቲ ኣቀራርባ ናቶም ሓንሳብ ሓንሳብ ዓቕሊ ጌርካ ማለት ህድእ ኢልካ ትገልጾ። I hope እዚኣ ናይ ሎሚ ጽቡቕ እንተሽሞ ነይራ። ንመጻኢ ሕጂ እቲ ፕላን ንስኻ ሕጂ ከም ስቱድዮ ሆርን ኦፍ ኣፍሪካ ኣብ ኢታሊ እቲ ቦርድ ንዓኻ መዚዙካ ስለ ዘሎ መጻኢ ከዓ ማለት ብጻይና ብሓባር ኮይንና ክንሰርሕ ስለ ዝኾንና እቲ ናይ ዓዲ ጥልያን ካብኡ ከዓ ጥራይ ኣብ ጥልያን ዘይኮነስ ውፅእ ኢልካ ከማን በቲ ዘሎካ ኖሌጅ ርክባት ከዓ ውፅእ ኢልካ ካብ ዓዲ ጥልያን ከዓ ክትሓስብ፣ እቲ መደባት ምንመፃእ ሕጂ ትብሎ ዝነበርካ ሕጂ ሆርን ኦፍ ኣፍሪካ ንሕና ብዙሕ ዝግድሰና ሕጂ እቲኦም ኣዕሩኽ ፈተውቲ መሓዙት ኤርትርያ ዝነብሩ ቦቮ ሕራይ ኢሉ ኣሎ። ከምዚ ሕጂ ፓናል ዲስካሽን ክትገብሩ እቲኦም ክትዕድሙ ንዝቐረበ ግዜ እንታይ ኢኹም ፕላን ናትኩም ሕጂ ኣብዚ ቤት ፅሕፈት ናይ ሆርን ኦፍ ኣፍሪካ ኣብ ዓዲ ጥልያን ዘሎ እንታይ ኢኹም ትሓስቡ ኣለኹም? ወይ ንስኻ ከም ሓላፊ። ብማሕበራዊ ነጊረካ እየ፣ እዚ ናይ ኢምፕስ ጉዳይ በዚ ናይ ጥሮታ ምስቲ ናይ ሃገርና ዘሎ ርክባት ቁሩብ ልሕልሕ ኢሉ ስለ ዘሎ ንዕኡ ንምድልዳል እዘን ጥሮታ ዝወሰዳ ብግቡእ ኣብ ዓደን ዝፀዓራሉ ስራሕ እዩ። ማለት ገንዘብ ፌቨር ገይሩ መንግስቲ ጥልያን ኣይኮነን ዝበን ዘሎ፣ ዝሰራሓሉ ብርከን ተባህለልዎ ማለት እዩ። ወይ ማለት ዝፀዓራሉ ሙሉእ ህይወተን ዝሰርሓሉ እዩ። ፃዕረን ፍረ ፃዕረን ፔንስዮን እኮ ኢሎም ኣይኮኑ ስለ ዝኸፈላ ዝገበራ ፔንስዮንአን በገባብ በዚ ናይ ርክባት ስለ ዝጎድለን ዘሎ ናይዚ ከዓ ስማዓና ስለ ዘሎ ቁርተይ ንዓኣተን እውን ክንድግፍ ንደሊ ኢና። ሓደ ካልኣይ እዚ ናይ ትምህርቲ እውን ተንከፍናዮ። እቲ ትምህርቲ እውን እንድሕር ማዕቢሉ ነዞም ደቅና እውን ሓገዝ ክንገብር ንደሊ ኢና። ሳልሳይ እዚ ናይ ርክባት እውን ሓደ ብደረጃ ናይ ኣፍሪቃውያን ጥራሕ ዘይኮነ ዋላ ምስ ሙሉእ ዓለም እውን ድርጅት ዘሎ ናይ ኤሪትራ ኢሜጅ ከነንፀባርቆ ንደሊ ኢና። ኢሜጅ ማለት ኤሪትራ ምስ ኩሉ ሃገር ብሰላምን ብምትሕብባርን ክትነብር ከም ትደሊ፣ እቲ ናህና ርክባት ከዓ ምስ ኩሉ ናይ ኮኦፐሬሽን ናይ ዝምድናታት እውን ክድልድል፣ ነዚ ከዓ ንሕና ኣብ ሓደ ኮንዶሚኒየም ኢና ዘለና። ኣብ ዓለም 200 ሃገራት እየን ዘለዋ። ሓደ ካብዘን 200 ኤሪትራ እያ። ስለዚ ኤሪትራ ናህና ፖዚሽን ምስ ኩሉ ክንተሓባበር የድሊ። እዚ እዩ እቲ ሓሳብ። ኣነ ብ2018 እውን ዋላ ኣብ ዩናይትድ ኔሽን ከይደ ከለኹ ብናይ ትምህርቲ ስቴጅ ክገብር ኣብኡ ሓደ 10 መዓልቲ እየ ተመላሊሰ ኣብቲ ዩናይትድ ኔሽን። ብዙሕ ኢትዮጵያውያን እውን ረኺበ ብኡ። ናይ ብሓቂ ናህና ብዙሕ ስራሓት ዘድልዮ እዩ። ክንፈልጥ ብዙሕ ስራሓት፣ ብዙሕ ናይ ንጥፈታት የድሊ እዩ። ተሓባበርትና እንተብዚሕና እቲ ሃገር እውን ከነፍልጦ ክንኽእል ኢና። እና ብተኣምር ከማና ዝገበረ የለን ማለት ሃገርና ብታሪኻዊ ተመፂኻ ንሕና ፍልይ ዝበለ ሃገር ኢና። ግን ኣብ ናይ ዓለም ለኻዊ እውን ብናይ ኢንተርናሽናል ሪሌሽን ብዙሕ ክንሰርሓሉ ኣለና ዝብል ኣተሓሳስባ እዩ። ሕጂ እንታይ ምስ ናይ ኣብ መዛዘሚ እንታይ ክብል ደልየ ብጻይ ደረስ፣ ኣብ ቁሩብ ከዓ ርእይቶኻ ክትቐርብ፣ ብዙሓት ብጾት ኣለዉ ስክፍታ ዘይኮነስ ሕቶታት ኣቕሪቦም ማለት፣ ሕጂ ደጊምኩም ደጋጊምኩም ብዛዕባ ሓንቲ ከተማ ኢኹም ትዛረቡ ዘለኹም። ኤርትርያ ከዓ ስፍሕ ዝበለት እያ። ዝተፈላለየ ስፋሕ እያ። ኣስመራ ኣላ፣ ከረን ኣላ፣ ቆርዳት ኣላ፣ ኩሉ እቲ መታሕት ኣሎ፣ ኩሉ ኣሎ። ሕጂ ናይ ተዘክሮታት ዘለዎም ብጾት ኤርትራውያን ብፍላይ ጸገም የለን ኣብዚ ሆርን ኦፍ ኣፍሪካ። ከምዚ ኣነ ንስኻን ብዛዕባ ተዘክሮ ናይ ንእስነት ዝብል፣ ንእስነት ኤርትራውያን ኣብ 50ታት 60ታት ዋላ ከማን 70ታት ይግበርዎ መጸዋዕታ ክትገብር ኣብ ዓዲ ጥልያን ከዓ ንስኻ ከተተሓባበረና፣ ካብ ተፈላለየ ማለት ደቂ ከረን ይኹኑ ኣቆርዳት ይኹኑ ኣስመራ ይኹኑ ከምዚ ኣነ ንስኻን ተዘክሮታት ናትና ዘቕረብና ኣብ ሆርን ኦፍ ኣፍሪካ ከቕርቡ እንታይ ትብሎም? እንታይ መጸዋዕታ? ኣነ ማለት ፍሪ እዩ። ባፅዕ ጥራይ ኣይኮነን። ንሕና ወዲእና ኣሎና ሎሚ፣ ንመጻኢ ከዓ ነቲኦም ካልኦት ዕድል ክንህብ ዌልካም እናበልኩ ንስኻ ከዓ ብመገድኻ መጸዋዕታ ክትቕበሉ። ኣነን ዓብደልቃድር ሓምዳን ኣብታ ባፅዕ እዚ ተወሊድና ዝዓበናሉ ስለ ዝኾነ ብኡ ዘቲና ሓደ መዓልቲ፣ ሎሚ ከዓ ቁሩብ መሊእና ኣላ። ግን ኤሪትራ ኣነ ንባዕለይ ኣብ ከም ጂኦሜትራ ስራሕ ሞያ ገይረ ኣብ ናይ መንግስቲ እውን ኣብዚ ናይ ፖሊስ ደማንያል ናይ ኤሪትራ ጠቅላይ ግዛት ፖሊስ መሃንድስ ኣብ ዝነበርኩሉ ኣብ ሙሉእ ኤሪትራ እየ ዝኸይድ ነይረ። ከረን ሰሪሐ፣ ዓሰብ ሰሪሐ፣ ኣብ መንደፈራ፣ ኣብ ዝተፈላለየ ቦታ ኣብ ተከዘ እውን እዚ ናይ መሬት ዝተዋህቦም ብሃይለ ስላሴ ንክዕቅን ከይደ እየ ምስ በዓል ኮሎኔል ሃብተማርያም በላዕጣዕዋ። ኩሉ ኤሪትራ ሲ ዜርያ እዩ ነው። ኣብ ኤሪትራ ብኩላ እታ ኤሪትራ ሲ ንክዛረበሉ ናይ መታዕቢቲ ናይ ገለ ከም ኣብነትን ከም ናይ ፍቅርን ናይ ሰላምን ከምዚ ሕጂ ናህና ተመክሮ ኣብ ዝተፈላለየ ሃይማኖት ኮለና ኣብ ዝተፈላለየ ናይ እምነት ባህርያት ወይ ቋንቋ ዝኾንና ግን እቲ ዘተሓባብረና ኣብቲ ናይ ትምህርቲ ተፋሊጥናስ ሕውነት ፈጢርና ስጋብ ኣብዚ ዕድመ እዚ ልዕሊ 60 ዓመታት ብፍቅርን ብሰላምን መሰረታዊ ስለ ዝኾነ ናይ ሕውነትና ኣብ ሃይማኖትን ኣብ ካልእን ተመርኮሰ ስለ ዘይኮነ ነዚ ከዓ ኣብነት ኮይኑስ ኤሪትራ ኣብ ዝተፈላለየ እምነት ኣብ ዝተፈላለየ ታሽሙ ስለ እቲ ተመክሮ ኣብ ኩሉ ንኩሉ ሲ ቦታ ኣለዎ። ናይ ዝኾነ ስፔሻል ተመክሮ ኣስተምህሮ ዝኾነ ነቲ መንእሰይ ንፍቅርን ንሓድነትን ዝመሰረቱ ኣብነት ታሪክ እንድሕር ኮይኑ ዌልካም፣ ንሕና ክፉት እዩ። እቲ ጥራሕ ባፅዕ ኣይኮነትን፣ እዚ ባዕላህና እውን ንብሎ እዩ። ንሕና ናይቲ ዓዲ ዝዓበናላ ናይ ንእስነት ኢና ኣልዒልና እምበር ከም ሓንቲ እንኮ ንሳ እያ ጥራሕ ማለትና ኣይኮነን። ኣብ ዝተፈላለየ ተመክሮ እውን ኣለና፣ ክንዘራረበሉ ቅሩባት ኢና። ዌልካም። ራስ ሕጂ ናይ መጨረሽታ ከምቲኣ ኩሉ ሻብ እቲ ፀገም ዘሎ ብትግርኛ እንተጌርካ እቲኦም ካልኦት ተርጉሙልና ይብሉ፣ ብትግረ፣ ብዓረብ፣ ብጥልያን እንተተዛሪብካ ከዓ እቲኦም ትግርኛ ተዛረብቲ ትግርኛ ማለት ተርጉሙልና ይብሉ። ሕጂ ንዓና ሕጂ ነዚኣ ብፍላይ ከዓ እቲ ሽሙ ብዙሕ ተጠቂሱ ስለ ዘሎ ፊሊፖ ቦቮ መልእኽቲ ከዓ ቁሩብ መዛዘሚ ናይ 3-4 ደቂቕ ብጥልያን ሰላም ክትብልዎም፣ ሆርን ኦፍ ኣፍሪካ ከዓ ከምቲ ዝገልፆ ዝነበርካ we are willing ክንዕድሞም ምሳና ብሓባር ድምፆም ክንስምዕ ማለት እቲኣ ሰልሰለት ኣይተበተኸትን ኣላ። ብቋንቋ ጥልያን ጌርካ መዛዘሚ ንስኻ ሎሚ ማዕፀዊ ንስኻ ኢኻ ትገብራ ብጥልያንን ብትግርኛን። ኣነ ወዲአ ኣለኹ። ምሳይ ይደርስ። እምበኣርከስ እዛ ናይ ሎም መዓልቲ መዛዘሚት እንድያ። ብጥልያን ከዓ ነዞም ሰማዕትና ቁሩብ ክንገልፀሎም። Oggi abbiamo completato i nostri ricordi di infanzia con il fratello Abdelkader Hamdan e vorrei invitare, siccome ho parlato anche con Abdelkader, che questo Horn of Africa Studio Italia è aperto al dialogo di tutti coloro che sono disponibili a intervenire per parlare sulla loro esperienza in Eritrea e del loro anche progetti o idee che hanno. Noi come Horn of Africa abbiamo il progetto di diffondere l'immagine vera dell'Eritrea fondata nella base di cooperazione, di amicizia e di relazioni con l'Italia e con il resto del mondo e anche con gli africani che sono in Italia a attivarsi come associazioni. C'è l'UCAI, c'è Comopa che abbiamo citato, e nelle prossime nostre trasmissioni divulgheremo una trasmissione su ogni argomento. Benvenuti, quindi metteremo l'indirizzo di email del Corno d'Africa d'Italia, al quale scriverete per fissare l'appuntamento. Siamo disponibili ad invitarvi. Grazie. እምበኣርከስ ዝኸበርኩምን ዝኸበርክንን እዛ ናይ ሎም መዓልቲ መመላእታ ነዘ ናይ ዕላል ናይ ንእስነት ከም ደቂ ባፅዒና ጌርናያ ምስ ሓው ዓብዱልቃድር ሓምዳን፣ ነቶ ካልኦት እውን ኣብ ዝተፈላለየ ዓይነት ተመክሮ ዘለዎም ኣብ ኣስመራ፣ ኣብ መንደፈራ፣ ኣብ ከረን እውን ንከምዚ ንሕና ዝዘተናሉ ዘትዮም ኣብነት ነቲ ናይ ሕውነትን ሓድነትን ኣብ መንጎ ዝተፈላለዩ ኤሪትራውያን ዝተፈላለየ እምነት ዘለዎም ፅቡቕ ኣብነት እዩ። ስለዚ ክፉት እዩ መድረኽ። የቐንየልና። ኣብዚ ንድምድም። እያና እያገሊ ዘንቀሎ ሕቶ ርስቲ ዓምቢቡ እንክፈሪ ካብ ተነቕቶ ወርናቕ ንስሪ ሎሚ እውን ኣብ መትከል ሓርነትና ንበር። ማእከል እሾኽ ቦቒልና ዕምባባ፣ ኣይንገደስ ብድኳን ዘረባ። እታ ዓለም ደባን እዩ ትሕብራ፣ ጽፍዒት ንስሪ ኣዕዊርዎ ንዓይ። ንኺድ ንኺድ ንፍጠር ዓለምና፣ ንኺድ ንኺድ ብርሃን እዩ ቅድሜና። ማእከል እሾኽ ቦቒልና ዕምባባ፣ ኣይንገደስ ብድኳን ዘረባ። ዓሳው እንጀራ ንመን እሞ ጠቒሙ፣ ሪሙ ዝሸጠ ኣበይ ተኸቢሩ። ንኺድ ንኺድ ንፍጠር ዓለምና፣ ንኺድ ንኺድ ብርሃን እዩ ቅድሜና። ላሊላለ። ላሊላለ። ሰርቢ ቅብኣት ናብቲ ናበ ልምዓት፣ ነቲ ዕረ ናብቲ ዝመከረ፣ ዓቐበቶም ክንቅይሮ ሜዳ፣ ጸድፍታቶም ክንገብረሉ ኩዳ። ንኺድ ጥራይ በቲ ቋንቋ ግብሪ፣ ውዲታቶም መኺኑ ክበሊ። ንኺድ ደኣ ደቂ ኤረ፣ ትማል እኳ ነይሩ ዝመረረ፣ ዓዲ ጸጋ ምድረ ወርቂ፣ ንኺድ ጥራይ ምሳና ያ ሓቂ። ኣፋትል ዓመፅ ዓመፅ ይጠናነጉ፣ ሓሶት ጠኒሶም ሓሶት ክፋእ ይውለዱ። ኣፋትል ዓመፅ ዓመፅ ይጠናነጉ፣ ሓሶት ጠኒሶም ሓሶት ክፋእ ይውለዱ። ሕማሙ ካብ ደገሶ እቲ ደመኛ፣ ባዕሉ ኸሳሲ ባዕሉ ዝኸውን ዳኛ። ምዕራባት ዘይክንጥሎ ጉዕዞ ታሪኽና፣ ሰንኩ ዶ ኣይኮነን ዛርዩ ደምና። ወሪድዎ ዝኸዳሚ ተጎርቢሱ እንድዩ ዓሚ፣ መዓስ ከ ነይርዎ ዓቕሚ። ኣጆና ደቂ ኤሪትራ፣ ብዕራይ ናብ ዘበለ የብል፣ ዕርፊ የጽንዕ ቅልጽምና።